በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘተፈተኹም ናይ እግዚአብሔር ቤተሰብ ለዴና ቅድስተ ቅዱሳን ድንግል ማርያም መፍቀርቲ ከመቀኒኹም አሜን። እትሁሉ ዝግል ቅዱስ አምላክና እግዚአብሔር ነዚ ሰዓት እዚ ዝበቀ ህይወት ዓዲሉ ነቲ ዘይሓልፍ ቃሉ ንክንሰምዕ አብ ሐደ ማአድ ስለ ዘቀመጠና በመጀመሪያ ቅዱስ አምላክና እግዚአብሔር ስሙ ዘተመስገነ ይሁን። ሎሚ ከንፈቃድ እግዚአብሔር እንዘራርበሉ አርእስተ ትምህርትና መሰረታዊ መጽናዕቲ መጽሐፍ ቅዱስ በኦርቶዶክሳዊ ተዋህዶ ቤተክርስቲያን አብ ትሕቲ ዝብል ክኸውን እዩ። ቅዱስ አምላክና እግዚአብሔር አብዛ ሐለፉ ዘመናት ንዘነበሩ ቅዱሳን አቦታት ከከም ዘድልዮም ምስጥራቱ ገሊጹ አብ ኩሉ ዘመናት ንዘነበሩ ንሱ ከም ዘፈቅዶን ከም ዘደልዮን ቃሉን መልእክቱን ንኸማሕላልፉ ዝደገፈ አምላኽ ንዓናውን ብረድየቱ ደግፉ ነቲ ዘይሓልፍ ቃሉ ናወሉሉ ነሰጋግረሉ ሓይሉ ክበና ናቱ ሰናይ ፍቓዱ ይኹነልና። ከም ፍቃድ እግዚአብሔር መሰረታዊ መጽናዕቲ መጽሐፍ ቅዱስ በኦርቶዶክሳዊ ተዋህዶ ቤተክርስቲያን አብ ትሕቲ ዝብል አብዛ ሐለፈ ጊዜ ርኢናዮ ዘነበርና ቀጽልና ሎሙን ከም ፍቃድ እግዚአብሔር ክንዘራረብና ጀሚርናዮ ዘለና መጽናዕቲ ብሉይ ኪዳን በትሕስቱኡ ኣብ ኣርባዕተ ይኽፈል። ኣብ ውሽጡ ብሉይ ኪዳን ዝርከቡ መጻሕፍቲ 46 ክኾኑ ከለዉ እዞም 46 ቅዱሳት መጻሕፍቲ እዚኣቶም ብትሕስትኦም ኣብ ኣርባዕተ ዝተመቕሉ እዮም። ነዞም 46 ቅዱሳት መጻሕፍቲ ናብዞም ኣርባዕተ መቃቂልና ብኣርባዕተ ትሕዝቶ ከፊልና ኢና ንሪኦ። እቲ ናይ መጀመርያ ናይ ሕጊ መጽሓፍ ዝበሃል ክኸውን ከሎ እቲ ካልኣይ ድማ ናይ ታሪክ መጻሕፍቲ ዝብል እዩ። እቲ ሳልሳይ ናይ ጥበብ መጻሕፍቲ ወይ ድማ ናይ ትምህርቲ መጻሕፍቲ ዝበሃሉ ክኾኑ ከለዉ እቲ ራብዓይን ናይ መወዳእታን ድማ ናይ ትንቢት መጻሕፍቲ ዝበሃሉ እዮም። ስለዚ ናይ ብሉይ ኪዳን መጻሕፍቲ ብቁጽሮም 46 እኳ እንተኾኑ ብትሕዝቶኦም ግን ኣብዞም ኣርባዕተ እዚኣቶም ዝተሓጽሩ እዮም። ነዞም 46 መጻሕፍቲ ናብዞም ኣርባዕተ እዚኣቶም መቓቂልናን ከፋፊልናን ኢና ንገልጾም። ስለዚ በዚ ምኽንያት እዚ ኣብ ዝሓለፈ ጊዜ ናይ ታሪኽ መጻሕፍቲ ኣብ ትሕቲ ዝብል ክሳዕ መጽሓፈ ኣስቴር ዘለዉ ናይ ታሪክ መጻሕፍቲ ርኢናዮም ነርና ኢና። ካብ መጽሓፈ ኢያሱ ጀሚርና ክሳዕ መጽሓፈ ኣስቴር ናይ ታሪክ መጻሕፍቲ ከመይ ከም ዝመስሉ ኣብዛ ሓለፈ ጊዜ ርኢና ነርና ኢና። ሎሚ ድማ ከም ፍቓድ እግዚአብሔር ናይ ጥበብ መጻሕፍቲ ወይ ድማ ናይ ትምህርቲ መጻሕፍቲ ዝበሃሉ መነመን ከም ዝኾኑ ትሕዝቶኦም ከ እንታይ ከም ዝኾነ ቀጽልና ክንርኢ ኢና። ናይ ጥበብ መጻሕፍቲ ተባሂሎም ዝጽውዑ ካብ መጽሓፈ ኢዮብ ዝጅምር እዮም። መጀመርቶኦም መጽሓፈ ኢዮብ መወዳእቶኦም ድማ መሃልየ መሃሊ እዩ። እዞም መጻሕፍቲ እዚኣቶም ኣብ ዝተፈላለየ ክፍለ ዘመን ዝተጻሕፉ መጻሕፍቲ እኳ እንተኾኑ ብትሕዝቶኦም ናይ ጥበብ መጻሕፍቲ ኮይኖም ስለ ዝተረኽቡ ግን ኣብ መጽሓፍ ቅዱስ ከምቲ ዝተጻሕፍሉን እቲ ታሪኽ ፍጻሜ ዝተፈጸመሎምን ዘይኮነስ
ብደረጃ ትሕዝቶኦም ኣብ ሳልሳይ ደረጃ ናይ መጽሓፍ ቅዱስ ትሕዝቶ ኣብ ናይ ጥበብ መጻሕፍቲ ተቐሚጦም ዝርከቡ እዮም። ንኣብነት እንተ ደኣ ተመልኪትና መጽሓፈ ኢዮብ እዚ ታሪክ እዚ ዝተፈጸመ ቅድሚተን ሓሙሽተ ናይ ብሔር ኦሪት ተባሂለን ዝጽውዓ መጻሕፍቲ እዩ። ነገር ግን ዝተቐመጠ ድሕሪ ናይ ብሔር ኦሪትን ናይ ታሪክ መጻሕፍትን ናይ ጥበብ መጻሕፍቲ ናይ መጀመርያ ኮይኑ እዩ። ስለዚ ኣብ ውሽጢ መጽሓፍ ቅዱስ ብደረጃ ትሕዝቶኦም ደኣ እምበር በቲ ዝተፈጸሞ ታሪኽ ብኡ መለክዕን ኣገባብን ዘይተቐመጡ መጻሕፍቲ እውን ከም ዘለዉ ክንርድኦን ከነስተውዕሎን ይግባአና። ስጋብ ሕጂ ክንገልጾም ዝጸናሕና መብዛሕትኦም መጻሕፍቲ ብደረጃ ኣቀማምጦም ጥራሕ ዘይኮነስ ናይ ታሪክ ኣፈጻጽሞኦም እውን ዝተሓተሓሓዘ ሰንሰለታዊ ምንባሩ ኣቐዲምና ገሊጽና ነርና። ንኣብነት ነዚ ከም ምሳሌ ዝኾነና እተን ሓሙሽተ ብሔር ኦሪትን እተን ድሒረን ዝመጻ ካብ መጽሓፈ ኢያሱ ክሳብ መጽሓፈ ኣስቴር ዝርከባ ናይ ታሪክ መጻሕፍትን እየን። ቅድሚ ናይ ታሪክ መጻሕፍቲ ኣቐዲሞም ዝተፈጸሙ ወይ ድማ ኣቐዲሞም ዝነበሩ ናይ ሕጊ መጻሕፍቲ እዮም። እቶም ናይ ሕጊ መጻሕፍቲ ጸሓፊኦም ሊቀ ነቢያት ቅዱስ ሙሴ ክኸውን እንከሎ ድሒሮም ዝገለጽናዮም ናይ ታሪክ መጻሕፍቲ ጸሓፍቶም ብምልኦም ግን ድሕሪ ሊቀ ነቢያት ቅዱስ ሙሴ ዝነበሩ ጥራሕ ዘይኮኑስ እቲ ታሪኽ እውን ብምልኡ ድሕሪ ናይ ሊቀ ነቢያት ቅዱስ ሙሴ ዝነበረ ናይ እስራኤል ታሪኽ ዘዘንትወልና እዩ። ኣብ ናይ ጥበብ መጻሕፍቲ ምስ መጻና ግን ብኸምዚ ዓይነት መለክዕን ኣገባብን ዝተቐመጡ መጻሕፍቲ ኣይኮኑን። እዞም መጻሕፍቲ እዚኣቶም ዝተቐመጡ ብትሕዝቶኦም እዮም። ብደረጃ ትሕዝቶኦም ናይ ታሪኽ መጻሕፍቲ ምስ ተገልጹ ድሕሪ ናይ ታሪኽ መጻሕፍቲ ተቐሚጦም ዝርከቡ ናይ ጥበብ መጻሕፍቲ እዮም። እዞም ናይ ጥበብ መጻሕፍቲ እዚኣቶም ድማ ብፍጻሚኦም ቅድሚ ተንብሔረ ኦሪት ዝነበሩ መጻሕፍቲ ክኾኑ ይኽእሉ እዮም። ቅድሚ ናይ ታሪኽ መጻሕፍቲ ዝነበሩ ክኾኑ ይኽእሉ እዮም። ስለዚ እዞም መጻሕፍቲ እዚኣቶም ኣብዚ ማእከላዊ ናይ መጽሓፍ ቅዱስ ዝተቐመጡ ብትሕዝቶኦም መምዘኒ ብምግባር እዩ። ካብዚኣቶም እውን እቲ ሓደ ዝገለጽናዮ መጽሓፈ ኢዮብ እዩ። መጽሓፈ ኢዮብ ብታሪኹ ጥንታውነት ዘለዎ ታሪኽ መጽሓፍ ክኸውን እንከሎ ማለት ካብ ኣብ መጽሓፍ ቅዱስ ዝተጻሕፉ መጻሕፍቲ ብጥንታውነቱ ዝፍለጥ እቲ ቀዳማይ መጽሓፈ ሄኖክ ክኸውን እንከሎ ድሒሩ ዝተጻሕፈ መጽሓፍ ተባሂሉ ዝንገረሉ ድማ መጽሓፈ ኢዮብ እዩ። እንተኾነ ግን ብትሕዝቱኡ ኣብ ናይ ጥበብ መጻሕፍቲ ድሕሪ መጽሓፈ ኣስቴር ተገሊጹ ዝርከብ መጽሓፍ እዩ ማለት እዩ። ስለዚ ሎሚ ከም ፍቓድ እግዚኣብሔር ናይ ጥበብ መጻሕፍቲ ዝተባህሉ ቅዱሳት መጻሕፍት ኣብዞም መጻሕፍቲ እዚኣቶም ኣተኲርና ክንዘራረብ ኢና። ቅዱስ ኣምላኽና እግዚኣብሔር ነዞም መጻሕፍቲ እዚኣቶም ብዝግባእን ብምስትውዓልን ተረዲእና ኣብ ህይወትና ክንጥቀመሎም ናይ እግዚኣብሔር ረድኤት ኣይፈለየና። እዞም ናይ ጥበብ መጻሕፍቲ ብሓፈሻ ክንሪኦም እንከለና ካባታቶም ብዙሓት ናይ እምነት ትካላት ዘይተቐበልዎም ኣለው። ብዙሓት ፈላስፋታት እውን ነናይ ገዛ ርእሶም ሓሳባትን ርእቶም ብምሃብ ውዱኣት መጻሕፍቲዮም ዝብል ርእሱ ዝኸኣለ መግለፅን ትንታንን ዝህብዎም መጻሕፍቲ እውን ኣለው። ኦርቶዶክሳዊት ተዋህዶ ቤተ ክርስቲያን ግን እዞም መጻሕፍቲ እዚኣቶም መንፈሳውያን መጻሕፍቲ፣ ነገረ መለኮት ዝተሸከሙ መጻሕፍቲ፣ ክርስቲያናዊ ህይወት ዝምስክሩ መጻሕፍቲ፣ መንፈሳዊ ህይወት ዝምህሩን ዘርእዩን መጻሕፍቲ ምዃኖም ብምእማን ነዞም መጻሕፍቲ እዚኣቶም ካብ ቅዱሳት መጻሕፍት ተቆጺሮም ምስ መጽሓፍ ቅዱስ ቁጽሮም ከም ዝኸውን ጌራ ትቕበሎም ኣላን ንወለዶ ከም ዝሰጋገሩ ዝገበረቶም መጻሕፍቲ እዮም። ስለዚ ብሓፈሻ ናይ ጥበብ መጻሕፍቲ ተባሂሎም ዝጽውዑ መጀመሪኦም መጽሓፈ ኢዮብ እዩ። ብሓፈሻ ግን
እዞም ናይ ጥበብ መጻሕፍቲ ተባሂሎም ዝፅውዑ ጥበብ ዝብል ቃል ብሓፈሻ ንዓሚቕ ትሕዝቶኦም ዘመልክት እዩ። እዞም መጻሕፍቲ ብኣፀሓሕፎኦም ክንሪኦም እንከለና ብምሳሌያዊ ኣገባብ ብስነ ጥበባዊ ኣገባብ ዝተፃሕፉ መጻሕፍቲ ክኾኑ እንከለዉ ንሓደ ኣዝዩ ነዊሕ ዝኾነ ታሪኽ ብሓፂር ዝኾነ መግለፂ ገሊፆሞ ዝርከቡ መጻሕፍቲ እዮም። ስለዚ በዚ ምኽንያት እዚ እዞም ናይ ጥበብ መጻሕፍቲ ንሓደ ሰፊሕ ወይ ድማ ዓሚቕ ዝኾነ ሓሳብ ወይ ድማ ትሕዝቶ ዘለዎ ብሓፂር ዝኾነ ኣገላልፃ ብምግላፅ ገሊፆሞ ዝርከቡ ናይ መፅሓፍ ቅዱስ ክፋላት ብምዃኖም ትሕዝቶኦም ኣዝዩ ዓሚቕ ዝኾነ ትሕዝቶ ዘለዎም መፅሓፍቲ ተባሂሎም ዝእመነሎም እዮም። ስለዚ በዚ ምኽንያት እዚ መንፈሳዊ ሃብቲ፣ መንፈሳዊ ምስጢር፣ መንፈሳዊ ጥበብ፣ መንፈሳዊ ትንታኔ ዝርከቦም መፅሓፍቲ ናይ ጥበብ መፅሓፍቲ ተባሂሎም ይፅውዑ። እዞም ናይ ጥበብ መፅሓፍቲ ተባሂሎም ዝፅውዑ ብትምህርቲ ቤተ ክርስቲያን ዝህብዎ ትምህርቲ እንታይ እዩ? ነቲ ዝህብዎ ትምህርቲ ብዝግባ ክንሪኦ ስለ ዝግባአና ከም ፍቓድ እግዚኣብሔር ገለ ክፋላቱ ክንሪኦ ኢና ኣቐዲምና። እቲ ናይ መጀመርያ ኣብ ውሽጢ እዞም ናይ ጥበብ መፅሓፍቲ ዘሎ ትምህርቲ ኣብ ህይወትና ዘሎ ሕቶታት መልሲ ዝህቡ መፅሓፍቲ እዮም። እዞም መፅሓፍቲ እዚኣቶም ኣብ ነፍሲ ወከፍ ህይወት ወዲ ሰብ ዘሎ ሕቶ መልሲ ዝርከበሎም ናይ ነፍሲ ወከፍና ሕቶ መልስን ናይ ነፍሲ ወከፍና ሕቶን መልስን ተፃሒፍዎም ዝርከብ ሒዞም ዝርከቡ መፅሓፍቲ እዞም ናይ ጥበብ መፅሓፍቲ እዚኣቶም እዮም። ስለዚ ነፍሲ ወከፍ ሰብ ህይወቱ ዝረኽባ ኣብዞም ናይ ጥበብ መፅሓፍቲ እዚኣቶም እዮም። ነፍሲ ወከፍ ሰብ ኣብ ህይወት ንዘጋጥሞ መልሲ ዘይርከቦም ኮይኑ ዝስምዖ ሕቶታቱ መልሲ ዝረኽበሎም መፅሕፍቲ እዞም ናይ ጥበብ መፅሕፍቲ እዚኣቶም እዮም። ስለዚ ብሓፈሻ እዞም ናይ ጥበብ መፅሕፍቲ እዚኣቶም ናይ ነፍሲ ወከፍ ህይወት ሰብ ሕቱኡን መልሱን ብዝርዝራዊ ኣገባብ ሒዞም ዝርከቡ መፅሕፍቲ ተባሂሎም ዝርገረሎም እዮም። ስለዚ በዞም ናይ ጥበብ መፅሓፍቲ እዚኣቶም ብህይወትቶም ነዚ መፅሓፍ እዚ ዝፀሓፉ ህይወትና ተገሊፅሎም ዝርከቡ መፅሓፍቲ ተባሂሎም ዝእመነሎም እዮም። ብህይወቶም ንህይወትና ዝገለፁ መፅሓፍቲ፣ ብህይወቶም ንህይወትና ዘንፀባርቁን መፅሓፍቲ ወይ ድማ ታሪኻት ንረኽበሎም እዞም ናይ ጥበብ መፅሓፍቲ ተባሂሎም ዝፅውዑ እዮም። ስለዚ ኣብ ውሽጢ እዞም ናይ ጥበብ መፅሓፍቲ እዚኣቶም ናይ ነፍሲ ወከፍና ህይወት ተተንቲኑ ይርከብ። ኣብ ውሽጢ እዞም ናይ ጥበብ መፅሓፍቲ እዚኣቶም ናይ ነፍሲ ወከፍና ኣብ ህይወት ዘጋጥሙና ሕቶታት ተገሊፁን ይርከብ። ኣብ ውሽጢ እዞም ናይ ጥበብ መፅሓፍቲ እዚኣቶም ናይ ነፍሲ ወከፍና መልሲ ዘይረኸብናሉ ሕቶ፣ ፍልስፍናዊ ሕቶ፣ ናይ ማሕበራዊ ህይወታዊ ሕቶ፣ ናይ ነፍሲ ወከፍና ዘጋጥሙና ዝተፈላለዩ መሰናኽላት ሕቶ መልሱ ኣብዞም ናይ ጥበብ መፅሓፍቲ እዚኣቶም ተጋሂዱን ተገሊፁን ይርከብ። ስለዚ ብሓፈሻ ናይ ጥበብ መፅሓፍቲ ናይ ህይወት ደቂ ሰባት ምሉእ ብምሉእ ብዝርዝራዊ ኣገባብ ዝገልፁ፣ ዝነግሩ፣ ዝንበበሎም መፅሓፍቲ ኢልና እንገልፆም መፅሓፍቲ እዮም ማለት እዩ። ብካልእ ኣባህላ እውን እዞም ናይ ጥበብ መፅሓፍቲ እግዚኣብሔር ኣብ ህይወትና ብኸመይ ከምዝሰማማዕ ማለት እግዚኣብሔር ኣብ ህይወትና ምስ ህይወትና ብኸመይ መንገዲ ከምዝሰማማዕ ዝተገልፀሎም መፅሕፍቲ እዞም ናይ ጥበብ መፅሕፍቲ እዚኣቶም እዮም። እግዚኣብሔር ምስ ህይወትና ከመይ ኢሉ ዝሰማማዕ? እግዚኣብሔር ምስ ህይወትና ከመይ ኢሉ ዝግለፅ? እግዚኣብሔር ምስ ህይወትና ከመይ ኢሉ ዝቆፃፀራ? እግዚኣብሔር ንህይወትና ብኸመይ መንገዲ ከም እትኸይድ እዩ ዝገብራ? ንዝብሉ ዝተፈላለዩ ሕቶታት መልሲ እንረኽበሎም ኣብዞም መፅሕፍቲ እዚኣቶም እዮም። እግዚኣብሔር ኣብ ደቂ ሰባት ብኸመይ መንገዲ ከም ዝግለፅ ኣግሂዶም ዝዛረቡን ዝገልፁን ዘርእዩን መፅሕፍቲ እዮም። ብተወሳኺ እውን እዞም መፅሕፍቲ እዚኣቶም ንሕና ምስ እግዚኣብሔር ብኸመይ መንገዲ ክንሰማማዕ ከም ዝግባአና፣ ንሕና ምስ እግዚኣብሔር ብኸመይ ኣገባብ ብምስምማዕ
ምስት እግዚአብሔር ዝደልዮ መንገዲ ክንከይድ ከም ዝግባአና ዝገልጹልና ዘርእዩና መፅሓፍቲ እውን እዞም መፅሓፍቲ እዚኣቶም እዮም። ስለዚ ብሓፈሻ ኣብ ውሽጢ እዞም መፅሓፍቲ እዚኣቶም እግዚኣብሄር ኣብ ሂወትና ብኸመይ መንገዲ ከም ዝሰማማዕ፣ ንሕና እውን ምስ እግዚኣብሄር ብኸመይ መንገዲ ተሰማሚዕና ከም እንኸይድ ዘርእዩና መፅሓፍቲ እዮም። ብተወሳኺ እውን ኣብ ውሽጢ እዞም መፅሓፍቲ እዚኣቶም ኣብ ነንሕድሕድና ኣብ መንጎ እግዚኣብሄርን ኣብ መንጎና ጥራሕ ዘይኮነስ እግዚኣብሄር ምሳና ዘሎ ምስምማዕ፣ ንሕና እውን ምስ እግዚኣብሄር ዘለና ምስምማዕ ጥራሕ ዘይኮነስ ኣብ መንጎ ነንሕድሕድና ንዘለና ብኸመይ መንገዲ ተሰማሚዕና ሓድነትና የዕብና መንፈሳውነትና ኣበርቲዕና ኣብ መንጎ የሕዋት ዘሎ ሓድነት ኣብ መንጎ የሕዋት ዘሎ ስምምዕ ኣብ መንጎ የሕዋት ዘሎ ሕብረት ዝገልፁ ዘርእዩ ዝመርሑ ዘንፀባርቑ ነቲ ኣብ መንጎ የሕዋት ዘሎ ሽግር ዝፈትሑ ዝምልሱ መፅሕፍቲ እዞም ናይ ጥበብ መፅሕፍቲ እዚኣቶም እዮም። ስለዚ ነዚ ከዓ ካብቶም ናይ ጥበብ መፅሕፍቲ ሓደ ዝኾነ ልበ ኣምላክ ቅዱስ ዳዊት ኣብ መዝሙሩ ክገልፅ እንከሎ የሕዋት ብሓደ ሓቢሮም ክነብሩ ክንደይ ሰናይን ጥዑሙን እናበለ ኣብ መንጎ የሕዋት ዘሎ ሓድነትን ሕብረትን ጣዕምን መቐረቱን እናስተማቐረ ጣዕምን መቐረቱን ከመይ ከም ዝመስል መልሲ ዝህብ ጥበባዊ ዝኾነ ናይ ምስጋና ቃል ዝቐመጠልና። ስለዚ ብሓፈሻ ሂወት ደቂ ሰባት ብብዙሕ መለክዒ ኣብዚ ዓለም እዚ ክሳዕ ዘላ ምስ እግዚኣብሄር ተሰማሚዓ ክትከይድ ዝግባእ ሂወት እያ። ሂወት ደቂ ሰባት ምስ እግዚኣብሄር ጥራሕ እውን ኣይኮነን ናብ ሰማይ ዘኺዳ መንገዲ ጥራሕ ዘይኮነስ ኣብ ምድሪ ምስ ዘለዉ የሕዋታ እውን ብኸመይ መንገዲ ተሰማሚዓ ክትከይድ ከም ዝግባአ ክትፈልጥ ዝግባአ እያ እሞ ነዚ ክልተ ነገራት እዚ መልሲ ብምሃብ ንኽልትዩ ኣሰማሚዑ ነቲ ህይወት እዚ ዘርእየና ዝነግረና ዝመኽረና ዘኺደና መፅሓፍ እዚ መፅሓፍ እዚ እዩ። መፅሓፍ እዚ ናይ ጥበብ መፅሓፍቲ እዚ ምስ እግዚኣብሄር ህይወትና ብኸመይ መንገዲ ክንሰማማዕ ከም እንኽእል ዘርእየና መፅሓፍ ጥራሕ ኣይኮነን። እግዚኣብሄር ምሳና ብኸመይ መንገዲ ከም ዝሰማማዕ ዘርእየና መፅሓፍ ጥራሕ እውን ኣይኮነን። ደቂ ሰባት ምስ ደቂ ሰባት ብኸመይ መንገዲ ተሰማሚዖም ክኸዱ ከም ዝኽእሉ ዘርዒ መፅሓፍ ጥራሕ እውን ኣይኮነን። ሓይሊ ዝህብ መፅሓፍ እውን። ስለዚ ብሓፈሻ ኣብዚ ናይ ጥበብ መፅሓፍቲ እንረኽቦም ብኣርዚ እዩ ዘርእን ሓይሊ ዝህብን መፅሓፍ እዩ። ምክንያቱ ናይ ጥበብ መፅሓፍቲ ካብ ናይ ዓለማውያን ናይ ጥበብ መፅሓፍቲ ዝፈልዮም ንናይ ጥበብ መንገዲ ዘርእዩ ንናይ ጥበብ መንገዲ ዘርእዩ ጥራሕ ዘይኮኑስ ከም ንኸይድ ዝገብሩ ንናይ ጥበብ መንገዲ ንክንከዱ ሓይሊ ዝህቡ መፅሕፍቲ ብምዃኖም እዩ። ስለዚ በዚ ምክንያት እዚ ኣብዞም ናይ ጥበብ መፅሕፍቲ እዚኣቶም ነዚ ኩሉ መለክዒታት እዚ መልሲ ዝርከበሉ እዩ። መቸስ ኩላህና ንፈልጥ ኢና ሰብ ኣብዚ ዘመን እዚ ምስ ሰብ ተሓላልዩ ዝነብረሉ ጥራሕ እዩ ዝመስለና፣ ግን ኣይኮነን። ናይ ዓለም ዲሞክራሲ ንሰብ ኣይትተንክፎ ክትንክፈካ ዘይትደሊ እንተደኣ ኮንካ እዩ ዝብል። ስለዚ ናይ ማን ዝኾነ ይኹን ሰብ ናይ ዝኾነ ይኹን ሰብ መሰሉ ክትንክፎ ወይ ድማ ክገፎ ኣይፍቀደሉን እዩ። ኣብዞም ናይ ጥበብ መፅሕፍቲ እዚኣቶም ግን ልዕሊ ናይ ዲሞክራሲ ናይዚ ዓለም እዚኣ ዝሓለፈ መልሲ ዝርከበሉ መፅሓፍ እዩ። ምክንያቱ ክርስትያናዊ ሂወት ዝነግሮ ኣብ መንጎ የሕዋት ዝርከብ ሓድነት ዝርከብ ስምምዕ ከመይ ከም ዝኾነ መልሲ ክህበና እንከሎ ዝገልፆ መለክዒኡ ኣብ መንጎ ኣሕዋት ክንርክ ክንመላለስ እንከለና ንዘለዉ መሰናኽላት ብኸመይ መንገዲ ክንሰግሮም ከም ዝግባአና፣ ኣብ መንጎ ምትንኻፍ ንዘጋጥሙ ሽግራት ብኸመይ መንገዲ ኣሰማሚዕና ናይ ኣሕዋት ፍቕርን ሓድነትን ኣፅኒዕና ስጋዕ መወዳእታ ነቲ ምፍልላይ ዝደሊ ሰይጣን ስዒርና ነቲ ኣብ መንጎና ብምፍልላይ ብምፍጣር ምስ እግዚኣብሄር ሕብረት ንክህልወና ዝኽእል መንገዲ ሰይሩ ኖ ድማ ምሉእ ብምሉእ መንፈሳውነትና ዘፍርስ ሰይጣን መሊኽና ክንመላለስ ከም ዝግባአና ዘርእየና ናይ ጥበብ መፅሓፍ እዩ። ስለዚ ብሓፈሻ ኣብ ውሽጢ እዚ መፅሓፍ እዚ ምስ እግዚኣብሄር ክህልወና ዝኽእል ስምምዕ፣ ንሕና እውን እግዚኣብሄር ምሳና ብኸመይ መንገዲ ከም ዝሰማማዕ መንጎ ነንሕድሕድና ዘሎ ስምምዕ እውን እንሪኦሉ መፅሓፍ ናይ ጥበብ መፅሓፍቲ እዩ። ብተወሳኺ እውን እዚ መፅሓፍ እዚ ሓባራዊ ኣምልኾ ብኸመይ ኣገባብ ክፍፀም ከም ዝግብኦ ወይ ድማ ኣምልኾ ሓባራዊ ፍቕሪ ኣብ መንጎናን ኣብ መንጎ እግዚኣብሄርን
አምልኮ ሐባራዊ ፍቅሪ ማለት ናይ ህብረት ፍቅሪ አመንጎናን አመንጎ እግዚአብሔርን ዝፍጸም አምልኮ አመንጎናን አመንጎ እግዚአብሔርን ዝፍጸም ምስጋና አመንጎናን አመንጎ ደቅ ሰባትን ዝፍጸም ሐባራዊ ፍቅሪ ፍቅር እግዚአብሔርን ፍቅር ብጻይን ዘርኢ ናይ ጥበብ መጽሐፍቲ ስለዚህ እዚ ሁሉ ነገራት ዝውን ተገሊጹሉ ዝርከብ መጽሐፍ እዞም ናይ ጥበብ መጽሐፍቲ ዚያቶም እዩ ናይ ጥበብ መጽሐፍቲ አምልኾት ይምህሩና ናይ ጥበብ መጽሐፍቲ ሐባራዊ ፍቅሪ ይምህሩና ናይ ጥበብ መጽሐፍቲ ኖድማ ፍጹም ዝኾነ ተመስጦ ዘለው ምስጋና ይምህሩና ናይ ጥበብ መጽሐፍቲ ፍቅሪ ሕዋት ይምህሩና ስለዚህ ነዚ ሁሉ ዝምህሩ ናይ ጥበብ መጽሐፍቲ እዮም እዞም ናይ ጥበብ መጽሐፍቲ ነዚ ሁሉ ተገሊጹሎም ዝርከብ እዮም በተወሳኺ እውን ምስ እግዚአብሔር ክንነብር አስተውዕሉ ምስ እግዚአብሔር ክንነብር ስምዒታትናን ህዋሳትናን ከነጽሪ ከምዝግባአና ማለት ንስምዒታትናን ንህውፃትናን ከነንጽሆም ከምዝግባአና ዝገልጹ ዘርእዩ ንጹህ ዝኾነ ስምዒት ጽሩይ ዝኾነ ስምዒት ጽሩይ ዝኾነ ህዋሳት ከመይ ብኸመይ ዝበለ ምስጋና ከመይ ዝበለ አምልኾን ከመይ ዝበለ ፍጹም ዝኾነ ምስ እግዚአብሔር ዝምድና ከምዝገብር ዘርኢና ዝምህሩና ከኖ ድማ ሓይሊ ዝህቡና እውን እዞም ናይ ጥበብ መጽሕፍቲ እዮም እምበር ናይ ጥበብ መጽሕፍቲ ዝምህሩና ነዚ ኩሉ ህይወት እዚ ዘንጸባርቁ ብሓፂሩ ንናይ ጥበብ መጽሕፍቲ ንግለጾም እንተ ደኣ ተባሂሉ ሙሉእ ብምሉእ ንህይወት ወዲ ሰብ ምስ እግዚአብሔር ክህልዎ ዝኽእል ዝምድናን ኣብዛ ዓለም እዚኣ ክሳዕ ዘሎ ካብ መጀመርትኡ ክሳዕ መወዳእቱ ካብ ልደቱ ክሳዕ ሞቱ ብኸመይ መንገዲ ክመላለስ ከም ዝግብኦ ዘርእዩ ናይ ጥበብ ጉዕዞ ናይ ህይወት መንገዲ ናይ ሰማይ ኣፍ ደገ እዮም እዞም መጽሕፍቲ እዚኣቶም ስለዚ እዚ ኩሉ ነገራት ዝርከበሎም እዞም ናይ ጥበብ መጽሕፍቲ እዚኣቶም እዮም ናይ ጥበብ መጽሕፍቲ እምበኣር በብደረጅኡ ንግለጾም እንተ ደኣ ተባሂሉ እቲ ዝህቡና ትምህርቲ እውን ብሓፂሩ ብፅምቑ ብመጽሓፍ መለክዒ ነፍሲ ወከፍ መጽሕፍቲ እናዘርዘርና ክንሪኦም ኖ ድማ መዓልታት ዘይኮነስ ዓመታት እኳ ዘይኣኽለና እንተኾነ ብፅማቕ ብሓፂር ዝኾነ ሓሳብ ግን ንግለጾም እንተ ደኣ ተባሂሉ ንትሕዝትኦም ብኸምዚ ዓይነት ኣገባብ ክንገልጾም ይከኣል እዩ መጽሓፈ ኢዮብ እንተ ደኣ ተመልኪትና ስቓይ እቲ ዝበለፀ ቤት ትምህርቲ ማለት ስቓይ እቲ ዝበለፀ ናይ ጥበብ ቤት ትምህርቲ ከም ዝኾነ ዝምህረና ዘርእየና መጽሓፈ ኢዮብ መጽሐፈ ኢዮብ እታ ዝበለጸ ጥበብ ናይ ስቃይ ቤት ትምህርቲ ከም ዝኾነ እታ ዝበለጸ ጥበብ ናይ ስቃይ ቴኦሎጂ ከም ዝኾነ እታ ዝበለጸ ጥበብ ናይ ስቃይ ቤት ትምህርቲ ከም ዝኾነ ዘርኤና መጽሐፈ ኢዮብ እምባር መጽሐፈ ኢዮብ ጥበብ እቲ ዝበለጸ ቤት ትምህርቲ ከም ዝኾነ እንሪኦሉ መጽሐፍ በመዃኑ መጽሐፈ ኢዮብ እቲ ዝበለጸ ናይ ጥበብ እቲ ዝበለጸ ናይ ጥበብ ቤት ትምህርቲ ናይ ስቃይ ቤት ትምህርቲ እንሪኦሉ መጽሐፍ ተባሂሉ ይግለጽ ዝኾነ ይኹን መንፈሳዊ ሰብ ዝኾነ ይኹን ክርስቲያን ኖ ድማ ብስቃይ ህይወቱ ንክርስትንኡ ከንጸባርቆ ከም ዝግባእ ብስቃይ ዝርከቡ መንፈሳዊ ጥበባት መንፈሳዊ ጸጋታት መንፈሳዊ በረኸታት እንታይ ከም ዝኾኑ ዝርኤሉ ዝመሃረሉ ተመክሮ አጥሪው ንመንፈሳዊ ጉዕዞ ዝኸደሉ መጽሐፍ እምበኣር መጽሐፈ ኢዮብ እቲ ዝበለጸ ናይ ጽቃይ ቤት ትምህርቲ እንመሃረሉ ጥበብና እዩ እዚ መጽሓፍ እዚ እምበኣር ነዚ እንመሃረሉ መጽሓፍ ብምኳን እዩ ናይ ጥበብ መጽሓፍ ተባሂሉ ኖ ድማ ሰብ ንክርስትና ብስቃይ እናሓለፈ ንክርስትና ኣብ ውሽጢ ስቃይ ዝርከብ ነገር ግን ፍጹም ዝኾነ ሓጎስ ከም ዝኾነ ክርስትና ኣብ ውሽጢ ስቃይ ዘሎ ፍጹም ዝኾነ ህይወት ከም ዝኾነ ተረዲእና ክንነብረሉ እንኽእል ስለ ዝኾነ ነዚ ዓሚቑ ዝኾነ ሚስጢር ዘረዳአና ናይ ጥበብ ቤት ትምህርቲ ድማ መጽሓፈ ኢዮብ ብምዃኑ ናይ ስቃይ ቤት ትምህርቲ ዝርከብ ፍጹም ዝኾነ ጥበባዊ ጉዕዞ ዝብል ስያሜ ክረክባ ኽኢልዎ እዩ ስለዚ እቲ ናይ መጀመርያ እንመሃረሉ ዝዓምቐ ዓበየ ዓሚቕ ትምህርቲ እምበኣር እዚ እዩ ሎሚ ህይወትና ብብዙሕ ነገር ተተንኪፍ እዩ ንእሽተይ ነገር ተንኪፋትና ብመንፈሳዊ ጉዕዞ ክንኸይድ ዓቕሚ የብልናን ክርስትና ብዘይፈተና መንፈሳዊ ጉዕዞ ብዘይጥሜትን ብዘይመከራ እንዳኣ እምበር ክርስትና ብመከራን ብስቃይን ዝኽየድ ኮይኑ ኣይተሰማዐናን ክርስትና ጉዕዞ ናይ ክርስትያናዊ ጉዕዞና ክሳዕ መከራ እዩ ክሳዕ ዝፍተን መከራ ክሳዕ ዝጸልዖ
ጥሜትን ጸበባን ጭንቅን ሕማምን እስክሳዕ ዝፈራርቆ እዩ። እዝንተ ደኣ መፂ ግን ክርስትና የለን። መፅሓፈ ኢዮብ ግን ክርስትና እቲ ዝበለፀ ዓሚቕ ዝኾነ ኖ ድማ ከተስተማቕርዎ እንተ ደኣ ኮንኩም ንክርስትና ብዝግባእ ክትርድዎ እንተ ደኣ ኮንኩም ብናይ ስቃይ ፈተና ክትሓልፉለኩም ብምባል ናብቲ ዓሚቕ ዝኾነ ናይ ክርስትና ናይ ስቃይ ቤት ትምህርቲ መሪሑ ዝወስደና መፅሓፍ መፅሓፈ ኢዮብ እዩ። መፅሓፈ ኢዮብ ዘየንበበ ሰብ ክርስትናዊ ጉዕዞ ብኸመይ መንገዲ ክኸውን ከም ዝግብኦ ናይ ምርዳእ ተኽእሉ ኣዝዩ ዝደኸመ ስለ ዝኾነ ንክርስትና ብመከራ ክሓልፈሉ ንክርስትና ብመከራ ናይ ምሕላፍ ዓቕሙ ኣዝዩ ዝደኸመ እዩ። ስለዚ በዚ ምኽንያት እዚ ጉዕዝኡ ስጋዕ ዝተወሰነ እዩ። ማቴዎስ ወንጌል ምዕራፍ 13 ፍቕዲ 22 ከም ዝተገልፀ እቲ ዘርኢ ወዲቑ ኖ ድማ ምስ በቆለ ኖ ድማ ኣብ ማእኸል እሾኽ ግን ስለ ዝወደቐ ስጋዕቲ እሾኽ ምስ በፅሐ ግን ፍረኸ የብፅሐ ተበንቂሱ እዩ። እዚ ማለቱ ድማ ስጋዕ መከራ ዝጓዓዝ ክርስትና ማለት እዩ። ስጋዕ ፍትወት ስጋ ዘጋጥሞ ዝጓዓዝ ክርስትና፣ ስጋዕ ናይ ገንዘብ ፍቕሪ ዘጋጥሞ ዝጓዓዝ ክርስትና፣ ስጋዕ ምዕባለ ቴክኖሎጂ ዘጋጥሞ ዝጓዓዝ ክርስትና፣ ስጋዕ ምቾት ዘጋጥሞ ዝጓዓዝ ክርስትና ማለት እዩ። ስለዚ ነዚ ብዝርዳእ ብዝበለፀ ዘረዳእና ምበኣር መፅሓፈ ኢዮብ እዩ። መፅሓፈ ኢዮብ ድሕሪ ምቾት ኣብ ምቾት ክርስትና፣ ኣብ መከራ ክርስትና፣ ኣብ ምርካብ ክርስትና፣ ኣብ ምስኣን ክርስትና፣ ኣብ መከራ ክርስትና፣ ኣብ ረሃዋ ክርስትና። ንኩሉ ነገር ኣፈራሪቁ ብኩሉ ነገር ሂወቱ ከይደኸመ ንእግዚኣብሔር መሲሉ ዝተመላለሰ ዓሚቕ ዝኾነ መንፈሳዊ ጉዕዞ ዘይልወጥ መንፈሳዊ ጉዕዞ ዘይቀያየር መንፈሳዊ ጉዕዞ ኣብ ምርካብን ኣብ ምስኣንን ኣብ ጥሜትን ኣብ ፅምእን ኣብ ጥሜትን ኣብ ፅጋምን ኣምኖ ድማ ኣብ ሓጎስን ኣብ ሓዘንን እኖ ድማ ኣብ ሕማምን ኣብ ጥዕናን ነዚ ኩሉ ዝተፈራርቀ ፍጹም ዝኾነ ዘይልወጥ ፍቕሪ እግዚኣብሔር ዝረኣናሉ መፅሓፍ ናይ ጥበብ መፅሓፍና መፅሓፈ ጥበብ እዩ እሞ ነዚ ዘየንበቡን ነዚ ተረድኡን ብክርስትና ጉዕዞ ናይ ምኻድ ዓቕሞም ኣዝዩ ዝደኸመ ስለ ዝኾነ እዚ መፅሓፍ እዚ ዓሚቕ ናይ ስቃይ ቤት ትምህርቲ ጥበብ ተባሂሉ ክግለፅ ምክንያት ኮይኑዎ እዩ። ስለዚ እታ ናይ መጀመርያ እምበኣር ናይዚ መፅሓፍ ዝትሕሶ እዚ እዩ። ካልኣይ መዝሙረ ዳዊት እዩ። መዝሙረ ዳዊት እምበኣር ዝምህረና ካብ ናይ ጥበብ መፅሓፍቲ ሓደ ብምዃኑ እዚ መፅሓፍ እዚ ስቃይን መከራን ውሽጣዊ ሰላምና ከምዘይጎድኣና እኳ ድኣ ንምስጋና እኳ ድኣ ምስጋና ዘምፅኡ ምዃኖም ይገልፅ። ኣብዚ መፅሓፍ እዚ 101 መዝሙራት ማለት 150 መዝሙራት እተን 150 ተባሂለን ዝፅውዓ ናይ መዝሙረ ዳዊት መዝሙራት ኣብ ውሽጠን ሒዘንኦ ዝርከባ ዓሚቕ ዝኾነ ናይ ጥበብ ትምህርቲ እንታይ እንተዳ ተባሂሉ ስቃይን መከራን ውሽጣዊ ሰላምና ከምዘይጎድኣና እኳ ድኣ ንምስጋና ምስጋና ናብ ምስጋና መንገዲ ከምንመርሕ ዝገብረና ከም ዝኾነ ዘረዲ ዓሚቕ ዝኾነ ናይ ጥበብ ትምህርቲ እንመሃረሉ ድማ መዝሙረ ዳዊት እዩ። ነዚ ስለዝተረድአት ኦርቶዶክሳዊት ተዋህዶ ቤተ ክርስቲያን መዝሙረ ዳዊት ናይ ዕለታዊ ናይ ጸሎት መፅሓፍ ከም ዝኸውን ገይራቶ እያ። ምክንያቱ መዓልታዊ ናይ ወዲ ሰብ ሂወት ብሓዘንን ብሓጎስን ብጥሜትን ብፅምእን ኖ ድማ ብሽግን ኖ ድማ ብርሃዋን ከምኡ ድማ ብመከራን ዝተፈራርቀ እዩ እሞ ብፀልማትን ብምርሃንን ብኩሉ ነገራት ንዝተፈራርቃ ነዚ ዓለም እዚኣ ናይ ምስጋር ዓቕሚ ምእንቲ ክህልዎ ነቲ ናይ ጥበብ ምስጋና ዝተሸከመ መፅሓፍ ኣብ ዕለታዊ ናብራና ናይ ጸሎት መፅሓፍ ጌርና ክንጥቀመሉ ቤተ ክርስቲያን ውፅኢናትልና። ስለዚ በዚ ምክንያት እዚ መዝሙረ ዳዊት እምበኣር ነፍሲ ወከፍ መዝሙራት በብሓደ እናተንተና ክንገልፆም ዝከኣለና እኳ እንተኾነ ነገር ግን ኣብ ውሽጢ ዞም መዝሙራት እዚኣቶም ብፅማቅ ሓሳቡ ክንገልፆን ከለና ስቃይን መከራ ንውሽጣዊ ሰላምና ከምዘይልውጦ ከምዘይጎድኦ ከምዘየበላሽዎ እኳ ድኣ ናብ ዓሚቕ ዝኾነ ምስጋና ከምዝመርሓና ኣብ ውሽጢ እዚ መዝሙር እዚ ተገሊፁ ይርከብ። ምክንያቱ ኣስተውዕሉ ዝኾነ ይኹን ሰብ ሰላም ማለት ዝርድኦ ከባቢኡ ሰላም ክኸውን እንትኽኢል እዩ። ሰላም ማለት ዝርድኦ ዘሕዝንዎ ሰባት እንተዘየጋጢሞ እሞ ኮይኑ እዩ ዝርድኦ። ሰላም ማለት ኮይኑ ዝርድኦ ኣብ ሂወቱ ዝደልዮም ዘበለ ነገራት ኩላቶም እንተዘይጎዲሎ እሞ ኮይኑ እዩ ዝርድኦ። ሰላም ሓደ ሰብ ኮይኑ ዝርድኦ እምበኣር ኣብ ሂወቱ ንዕኡ ኖ ድማ ውግእ ኣብ ዘይብሉ ኩናት ኣብ ዘይብሉ ረብሻ ኣብ ዘይስምዓሉ ጥሜትን ፅምዕን ኣብ ዘየጋጥመሉ ቦታ ምቕማጥ ኮይኑ እዩ ዝስምዖ። ግና ኣይኮነን።
ሰላም ዝርከብ እዚ ኩሉ ክህሊ ይኽእል እዩ። ጥሜት ኣብ ዘለዎ ሰላም፣ ፅሚ ኣብ ዘለዎ ሰላም፣ ኩናት ኣብ ዘለዎ ሰላም፣ ባእሳ ኣብ ዘለዎ ሰላም፣ ምህራም ኣብ ዘለዎ ሰላም፣ ሞት ኣብ ዘለዎ ሰላም፣ ማእሰርቲ ኣብ ዘለዎ ሰላም። እዚ እቲ ናይ መንፈሳዊ መንገዲ እዩ። ነዚ ጎይታናን መድኒናን ኢየሱስ ክርስቶስ ኣብ ዮሃንስ ወንጌል ምዕራፍ 14 ፍቕዲ 27 ክገልፅ እንከሎ ሰላመይ ይሓድገልኩም ኣለኹ፣ እቲ ኣነ ዝህበኩም ሰላም ግን ዓለም ከም እትህበኩም ሰላም ኣይኮነን ክብል ገሊፁ። መንፈሳዊ ሰላምን ዓለማዊ ሰላምን በበይኖም እዮም። መንፈሳዊ ሰላም ዝርከብ ኣብ ውሽጢ ስቃይ እዩ። ዓለማዊ ሰላም ዝርከብ ግን ስቃይ ኣብ ዘይብሉ ቦታ እዩ። መንፈሳዊ ሰላም ዝርከብ ኣብ ውሽጢ ቤት ማእሰርቲ እዩ። ዓለማዊ ሰላም ዝርከብ ግን ኖ ድማ ነፃ ኣብ ዝኾንካሉ ግዜ እዩ። መንፈሳዊ ሰላም ዝርከብ ብጥሜትን ብፅምእን ክትሓልፍን ከለኻ እዩ። ዓለማዊ ሰላም ዝርከብ ዝብል ግን ኣብ ምርካብ እዩ። መንፈሳዊ ሰላም ግን ኣብ ምርካብ ኣሎ፣ ኣብ ምስኣል ኣሎ። መንፈሳዊ ሰላም ኣብ ማእሰርትሎ፣ ኣብ ነፃ ምኳል ኣሎ። መንፈሳዊ ሰላም ኣብ ሃገርካ ኮንካሎ፣ ኣብ ስደት ኣሎ። መንፈሳዊ ሰላም ኣብ ስቃይን ኣብ መከራን ኣብ መግረፍትን ኣሎ፣ ኣብ ሰላማዊ ግዜ ድማ ኣሎ። ስለዚ መዝሙረ ዳዊት እምበኣር ዝምህረና እዚዩ ንሰላምና፣ ንሓጎስና፣ ንምርግጋእና፣ ንኩሉ ነገር ስቃይን መከራ ንውሽጣዊ ሰላምና ከም ዘይጎድእ ንደጋዊ ድኣ እምበር ንውሽጣዊ ሰኖ ድማ ንውሽጣዊ ሓጎስና ከም ዘይጎድእ ንውሽጣዊ ጥዕናና ከም ዘይጎድእ ንደጋዊ ድኣ እምበር እዚ እንተዝኸውን ነይሩ ደቀ ዲያቆናት እስጢፋኖስ ብዳርባ እምኒ ክቕጥቀጥ እንከሎ ንቐጥቀጥቱ ቂም ድኣ እምበር ምሕረት ኣይምለመነን እዩ። ንቐጥቀጥቱ ስቃይ ድኣ እምበር ንቐጥቀጥቱ ብሓጎስ ዓዒንቲ ብናይ ፍቕሪ ዕንቲ ኣይምርኣየን ነይሩ። እስጢፋኖስ ክቕጥቀጥ እንከሎ ዓዒንቲ ግን ንቐጥቀጥቱ ብፍቕሪ ዓይኒ ይርእኦም ነይረን። እስጢፋኖስ ክቕጥቀጥ እንከሎ ንሱ ግን ናብ ሰማያት ኣቋሚቱ ልቡ ከይጎድአ ናይ እግዚኣብሄር ዙፋን ይምልከት ነይሩ። እዚ ድማ ዘርእየና እዚ ካብ ዓብዩ ዘንፀባርቐልና መዝሙረ ዳዊት እዩ። ስቃይ ኣብ ዘሎ፣ መከራ ኣብ ዘሎ፣ ሕማም ኣብ ዘሎ፣ ስደት ኣብ ዘሎ ውሽጣዊ ሰላምና ከይጎደለ እኳ ድኣ ንዓሚቕ ዝኾነ ምስጋና ከም ዝምርሓና ዘርእየና መፅሓፍ መዝሙረ ዳዊት እዩ። ምስጋናና ኣብ ራህዋ እዩ። ምስጋናና ኣብ ምርካብ እዩ። ምስጋናና ኣብ ሰላም ዝተመርኮሰ እዩ። ምስጋናና ኖ ድማ ኣብ ምርካብ ዝተመርኮሰ እምበር ኣብ ምስኣን ዝተመርኮሰ ኣይኮነን። ሃርያ ቅዱስ ጳውሎስ እውን ኣቐዲሙ ካብ ናይ ሓድሽ ሕግታት ሓድሽ ኪዳን ሕግታት ክገልፅ እንከሎ ኣዝዩ ዝገለፆ ኩሉ ሰብ ተሓጎሱ፣ ደጊመ እውን እብለኩም ኣለኹ ኩሉ ሰብ ተሓጎሱ ክብል ይገሊፁ። ኩሉ ሰብ ምሕጓስ ከመይ ኢሉ ክርከብ ይከኣል? ሰብ ኣብ ሓጎስ እምበር ኣብ ሓዘን ከመይ ኢሉ ክሕጎስ ይኽእል? ሰብ ኣብ ነፃነት እምበር ኣብ ባርነት ከመይ ኢሉ ክሕጎስ ይኽእል? ሰብ ኣብ ምፅጋብ እምበር ኣብ ምጥማይ ከመይ ኢሉ ክሕጎስ ይኽእል? ሰብ ኣብኖ ድማ ኣብ ዝጠዓመሉ ኣብ ምቾት እምበር ኣብ መግረፍቲ፣ ኣብ ማእሰርቲ፣ ኣብ ስደት ከመይ ኢሉ ክሕጎስ ይኽእል? ነዚ መልሲ ዝህበና መንፈሳዊ ህይወት እዩ እሞ ናይ ዝተዝዓመቕ መልሲ ዝርከቦ ድማ መዝሙረ ዳዊት። መንፈሳውነትና ናብዚኣቶም ደረጃ ክሰጋግር እንተዘይክኢሉ መንፈሳውያን ክንከውን ከምዘይ ንኽእል ነዚ መንገዲ ዝብ ዝበለፀ ዝመርሓና ከዓ እዚ ናይ ጥበብ መፅሓፍ እዚ እዚ ናይ ጥበብ ናይ ምስጋና መፅሓፍ ናይ ጸሎት መፅሓፍ ናይ ስነ መለኮት መፅሓፍ ዝተባሃለ መዝሙረ ዳዊት እዩ። ሰባት ንእግዚኣብሄር ኣብ ግዜ ሓዘኖም፣ ኣብ ግዜ ጥመይቶም፣ ኣብ ግዜ ማእሰርቶም፣ ኣብ ግዜ መከርኦም፣ ኣብ ግዜ ስደቶም ከመስግንዎ ከም ዝግባእ ምስጋና ኣብ ሓጎስ ጥራሕ ዝተመርኮሰ ከም ዘይኮነ ዘረዳኣና መፅሓፍ ኣብዚ መፅሓፍ እዚ እዩ። ብድሕሪኡ ቀፂሎ እንረኽቦ መፅሓፍ እምበኣር ብድሕሪ እዚ መፅሓፍ እዚ መፅሓፍ ምሳሌ እዩ። መፅሓፍ ምሳሌ ዝምህረና እምበኣር ጥበብ ይብል። ጥበብ ክብል ኣብዚ መፅሓፍ ዝገለፆ ንክርስቶስ እዩ። ጥበብ ካብ ምድሪ ናብ ሕቑፉ ኣቦ ማለት ካብ ምድሪ ናብ ሕቑፉ ኣቦ ከምፅሓና ናብ ሕቑፉ ኣቦ ከም ዘብፅሓና ማለት መጀመርያ ጥበብ ፍርሃት እግዚኣብሄር እዩ ብምባል ይገልፆ። እዚ ማለት ካብ ምድሪ ናብ ሕቕፎ ኣቦ ዘብፅሓና ጥበብ ንሱ ድማ መም ክርስቶስ ክብል ይገልፁ። እዚ ማለት ጥበብና ክርስቶስ እዩ፣ ጥበብና እግዚኣብሄር እዩ። ኣብ መንጎናን ኣብ መንጎ እግዚኣብሄርን ንዝነበረ ናይ ፅልኢ መንደቕ ኣፍሪሱ ብዘፍሰሶ ደሙን ብዝቆረሶ ስጉኡን ዓሪቑ ናይ ሰማይ ኣፍ ደገ ከፊቱ ምስ ሰማያዊ ብኡ ዝዓርቕና ኣብ መንጎ ንነሕሕና ዝነበረ ምፍልለያ ድማ ናይ መንደቕ ምፍልለይ ኣፍሪሱ ናይ ዓሌት ምፍልለይ ኣፍሪሱ
ናይ ቋንቋታት ምፍልላይ አፍሪሱ ናይ ሀገራት ምፍልላይ አፍሪሱ ሓደ ዝገበርና ናይ ዓለም ጥበብና ንሱ ኢየሱስ ክርስቶስ ይሞኒ ካብ ምድሪ ናብ ሰማይ ማለት ካብ ምድሪ ናብ ሕቑፎ ኣቦኡ ዘብፅሓና ጥበብ ከመይ ከም ዝኾነ ዘርእየና መፅሓፍ መፅሓፍ ምሳሌ መዝሙረ ዳዊትን መፅሓፍ ምሳሌን ብምውድዳር ብዙሕ እኳ ክንገልፆ ዝከኣል እንተኾነ ነዚ ክልተ መዝሙራት እዚ ግን ብሓፂር ሓሳብ ብሓደ መንገዲ ክንገልፆ ይከኣል እዩ። መዝሙረ ዳዊት ዘርእየና ነፍስና ምስ እግዚኣብሔር ብኸመይ መንገዲ ክትመላለስ ከም ዝግባእ እዩ። መፅሓፍ ምሳሌ ዘርእየና ድማ ንሕናን ኣብ መንጎ ምስ ደቂ ሰባት ብኸመይ ኣገባብ ተሰማሚዕና ክንነብር ከም ዝግባአልና እዩ። እዘን ክልተ መፅሓፍቲ ናይ ጥበብ መፅሓፍቲ እንተተመልኪትና መዝሙረ ዳዊት ምስ እግዚኣብሔር ንምምልላስ፣ መፅሓፈ ምሳሌ ድማ ምስ ደቂ ሰባት ንምስምማዕ። ምክንያቱ እግዚኣብሔር ኣብ መስቀል ምስ ተሰቕለ የማናይን ፀጋማይን ክንፉ ንኣህዛብን ህዝብን ዝዓረቐ እዩ ነይሩ። መዝሙረ ዳዊት ድማ ከም የማናይን ፀጋማይን ክንፊ እግዚኣብሔር ፀጋማይን ክንፊ ወልደ እግዚኣብሔር ኢየሱስ ክርስቶስ ተሰቕለሉ መስቀል ንእግዚኣብሔርን ንደቂ ሰባትን ኣቀራሪቡ ኣብ ሕቑፎ መኣዲ ዘቐምጥ እዩ። ስለዚ በዚ ምክንያት እዚ እዞም ክልተ መፅሓፍቲ እዚኣቶም ናይ ጥበብ መፅሓፍቲ ተባሂሉ ይምፅት። ስለዚ ካብ ምድሪ ናብ ሰማይ ዘብፅሕ መፅሓፍ ካብ ምድሪ ናብ ሰማይ ናብ ሕቑፉ እግዚኣብሔር ከም እንበፅሕ ዝገብረና ኣሰርዑ እዩ። ካብ ምድሪ ጀሚሩ ነድማ ጀሚሩ ትጉዕዞ ናብ ሕቑፎ እግዚኣብሔር ከም እንበፅሕ ዝገብረና ዘርእየና ናይ ጥበብ መፅሓፍ መጀመርያ ጥበብ ፍርሃት እግዚኣብሔር እዩ ኢሉ እናማሃረ ናብ እግዚኣብሔር ሕቑፎ ዘብፅሓና መፅሓፍ ድማ መፅሓፈ ምሳሌ እዩ። መፅሓፈ ምሳሌ ብምሳሌያዊ ኣገባብ ዝተገልፀ ዓሚቕ ዝኾነ ትሕዝቶ ዘለዎ መፅሓፍ እዩ። እቲ ብድሕሪኡ ዝግለፅ መፅሓፍ ድማ መፅሓፈ መክብብ እዩ። መፅሓፈ መክብብ እዚ መፅሓፍ እዚ መክብብ ዝብል ሰባኺ ዝብል ቀጥታዊ ዝኾነ ትርጉም ዘለዎ ክኸውን ከሎ እዚ መፅሓፍ እዚ ድማ እቲ ጥበብ ዘለዎ ኣሰርዕሉ እቲ ጥበብ ዘለዎ ማለት ክርስቶስ ዓለም ንዕኡ ዋጋ ዘይብላ ከም ዝኾነ ዓለም ንዕኡ ዋጋ ዘይብላ ከም ዝኾነት ዓለም ንዕኡ ናይ ከንቱ ከም ዝኾነ ዘርእየና መፅሓፍ ድማ መፅሓፍ መክብብ እዩ። ስለዚ ክርስቶስ ዓለም ንዕኡ ከም ዘይትጠቅም ዓለም ንዕኡ ዋጋ ከም ዘይብላ እንተገሊፅልና ንሕና ናይ ዓለም ኣይኮንና ናይ ክርስቶስ እንተኮይንና ዝብል መልሲ ዝህበና ድማ መፅሓፍ መክብብ እዩ። ኣብ ትሕቲ ፀሓይ ዝግበር ኩሉ ናይ ከንቱ እዩ። ካብቲ ከንቱ ዝኾነ ነገር ኩሉ እቲ ዘለዓለማዊ ዝኾነ ጎይታ እግዚኣብሔር የለን። ካብቲ ከንቱ ዝኾነ ነገር ኣውፂኡ ንሱ ናቱ ክገብረና ዝደሊ ጥበብና ንሱ ኢየሱስ ክርስቶስ እዩ። ነዚ ዘርእየና ድማ መፅሓፈ መክብብ እዩ። ምክንያቱ ኣብ ውሽጢ መፅሓፈ መክብብ ኖ ድማ ብጥበብ ዝተገልፀ ክርስቶስ ዓለም ንዕኡ ዋጋ ከም ዘይብላ ንርእሱ ገሊፅዋ ይርከብ። ስለዚ ዓለም ንርእሱ ዋጋ የብላን ድማ እሞ እቶም ናቱ ዝኾኑ ኩላቶም ድማ ካብታ ከንቱ ዝኾነት ዓለም ንዕኦም ዝጠቅም ነገር ኣብኣ ከምዘየለ ተረዲኦም ናብኡ ገጾም ክቐርቡ ከም ዝግብኦም ናይ ጥበቦም ምልክት ናይ ዋግኦም ምልክት ናይ ህይወቶም ምልክት ንሱ ከም ዝኾነ ዝገልፅ መፅሓፍ መፅሓፈ መክብብ እዩ። መፅሓፈ መክብብ እምበኣር ዘረዳኣና ነዚ እዩ። መፅሓፈ መክብብ ኣብ ትሕቲ ፀሓይ ዝግበር ኩሉ ነገር ከንቱ እዩ ብምባል ነቲ ናይ ከንቱነት ነገር ኩሉ ግን ረሲዕና ምስ እግዚኣብሔር ክንመላለስ ከም ዝግባኣና ዘርእየና መፅሓፍ እዩ። ብድሕሪ እዚ ቀፂሉ ዝርከብ መሃልየ መሃል እዩ። ኣብ ውሽጢ እዚ መፅሓፍ እዚ ቀጥታዊ ትርጉሙ ካብ መዝሙራት ዝበልፅ መዝሙር ዝብል ትርጉም ዘለዎ ክኸውን እንከሎ እዚ መፅሓፍ እዚ ድማ ዘርእየና እንታይ እዩ እንተደኣ ተባሂሉ ናይዚ መፅሓፍ እዚ ድማ ሰማያዊ መርዓ እግዚኣብሔር ንነፍስና ከምዚ ተመርዓ ነፍስና ዋናኣ እግዚኣብሔር ከም ዝኾነ ዋንነት ናይ ነፍስና ካልእ ከም ዘይብላ ካብ ሰይጣን መንጢሉ ገንዘቡ ከም ዝገበረና ናቱ ከም ዝገበረና መርዓት ናይ ክርስቶስ ኮይና ከምዝ ተሰለመት ተሰሊማ ድማ ኣብ ሰማያዊ ክብሪ ከምዝ ተቐመጠት ዘርእየና መፅሓፍ ድማ መሃሊ እዩ። ስለዚ መሃሊ ናይታ ፍፅምቲ ዝኾነት መርዓት ናይታ ንክርስቶስ ዝተመርዓወት ነፍሲ ዋጋኣ ክብራ ከመይ ከም ዝኾነ ዘርእየና መፅሓፈ መሃሊ እዩ። እምበኣር ነዞም መፅሓፈ መክብብን መፅሓፈ መሃሊን ድማ ነዞም ክልተ መፅሓፍቲ እዚኣቶም እናገናዘብና ንግለፆም እንተደኣ ተባሂሉ ኣብ ውሽጢ እዞም ክልተ መፅሓፍቲ እዚኣቶም ንክርስቶስ ብክልተ መገዲ ተገሊፁ ንረኽቦ። መፅሓፈ መክብብ ኣብ ውሽጢ መፅሓፈ መክብብ ዓለም ናይ ከንቱነት ከንቱ
ندمه كم زخونه اتنا يتقببنا ميستر زخونه كريستوس جن ناي كنتون نت كنتون خلقلنا عوشت زي مصحاف زي كم زي تقل سخر ينان كلو عوشت محلي محلي جن ندمه حدش نقر كم زولير ينا حدش نقر اتحدش نقر دما كريستوس ننفسنا مرعاد خمز قبرا كريستوس ننفسنا ناب حلفنيو كم زئتوا حلفني زي تبهلت ناي اغزيابير سفرا من قسط سمياد يا نعم من قصة سمعت كم زئتوا ناوشتي انو دما نافتمر عوزر كبولو بوتا كم زئتوا نعاز تأكم نعاز خوون انو دما ترأيو زيت انترأيو زيت زيبت صح انو دما نير كالو دما زيمنو زل عالماوي حقوص زل عالماوي كبري زل عالماوي سلام زلوا سفراخم زلات النايرينا مبارك زكلة تمس حافتزي بمقنزاو كريون كلنا مكبب كنتنت محلي محلي دما فتصوم زخونه زل عالماون نتير إنا وشت زخلت تمت حافت زي بالحرز من البات نرأيون تدات بايلو متحافن بقار محلي محليون بتوساخي بخمزة عينة تقباب كقلت عن كله نعزب وشت متحاف زي نزز ردة أسكالة أسوعلو نزز ردة أسكالة تبد نزز ردة أسكالة تبد يبو مست سمعو يمرع كريستوس يحبر أسوعلو نزي مالت محلي محلي مالت ناب سماي زديب اسكال اسكال مالت مخنياتو ناب سماي عديبو سماوي مرعا مس كريستوس ننفسنا كمتمرع زغبر مصحف مالت سلازي كاب سماي ناب مدر تسرغيو ناب سماي زديبنا ناي كريستوس مرعات نفسنا كمتخون زغبرا از مصحف زيو ما مصحف طبب غليصلنا يركب بتوساخي من البتنا مصحف ايوب نملس انت دتبايلو مصحف ايوب مصحف تطبب بسعين مكران جميرون بحفشا كان مصحف ايوب تجميرنا مصحف تطبب زجمرو بسعين بمكراني مغنياتو مصحف ايوب زجمرلنا مصح كامنا يطبب مصحف تمجمرتو مصحف ايوب موداتو دما محلي محلي سلازي مصحف ايوب كجمرن كلو بسعين بمكراني جمر مالي مالي زي سولومون كود انكلو دما بحاغوسن بحاغوس يود وي دما بحاغوس يود فصم زخونه سلام يود بسقاين بمكران جميرو بحاغوس مزازم يغبرلو مصحف ايو بتكساسي كجمر انكلو مالت بديابلوس اقدم املاخ لنفسنا زخسا كواردا زدلي ديابلوس كجمر انكلو بحافشا مزمور داويد دما خجلص انكلو بخمزي بل مزمور داويد دما مكرا حلافي نيوت مالت مكرا مكرا حليف كان نيوت بخمي كم تبدها ويدما كم تسعرا يجلص السوع لخدق مولكم يتقال مصحف ايوب بتكساسي كجمر انكلو مالت كساسي استبهال ديابولوس بديابولوس كجمر انكلو نفسنا اقدم املاخ زخسا خمزلوا كساسي أدمى ديابولوس كم زخونه سلازي بزعبا اتي كساسي كجم بخصق جمرن كله مزمر داوي دمى نفسنا نمكرا حليفة نهوت بخمي كمت بدو ويدما كمت تسعرو دمى عم مزمر داوي ترئينا مصحف ايوب بخصي مزمر داوي دمى نمكرا زحلف هو تري بدحرزي مصحف مسالين مصحف مكببن دمى ندما نفسنا نمكرا حليفة نيوت بخمي كمت بدهو عم مزمر داويت مسرعان ايا عم مصحف مسالين مصحف مكببن دما سعرت بسيطان نسيطان سعرت بتقبب كريستوسن بمسكالون كمزخون زرئينا دما مصحف مكببن مصحف مسالين مالت نمكرا حليفة نيوت بخمي كتبدوه كم زكا على مزمور داويت مسجلت ايه نتي زخسنا سيطان دما نتي زخسنا سيطان دما بمسك بتقبب كريستوسن بمسك قلون كم نشعره بزمن قد زغيرنا دما كم نملكو دما عم مصحف مسالين مصحف مكبب نركب زمنا يتقبب مصحف تزياتهم بناي كريستوس تقببن بمسك قلو حيلن ناي سيطان كسي انسعر الحيلي كم زلو زرئينا مصحفتي ازون كلتا مصحفت زياتون بتوساخي قبل علزيت ناي محلي محلي دما بعاوتن سمياوي مرعان مدم دمتا غيرو ناي طبب مصحفتي مزازم يقبرلو اتا نفسي
ንዲያብሎስ ንከሳሲያ ብጥበብ ክርስቶስን ብመስቀሉን መንገዲ ተጠቂማ ምስዓረቱ አስተውዕሉ ንሰይጣን ንስዕረሉ ዓቅሚ ካገዛ ርእስና ይብልናን ንሰይጣን ንስዕረሉ ሓይሊ ቴክኖሎጂ ኣይሃብናን ንሰይጣን ንስዕረሉ ሓይሊ ፈላስፋታትን ኣይወርፁናን እዮም ንሰይጣን ንስዕረሉ ሓይሊ ኣብ ቤት ትምህርቲ ኣካዳሚ ከይድና ኣይንምሃርን ኢና ኣካዳምያዊ ትምህርቲ ንግዝያዊ መነባብሮ ዳ እምበር ኣካዳምያዊ ትምህርቲ ንዘለኣለማዊ ህይወትን ንመንፈሳዊ ናይ ጸላእ ሰናያት ውግእን መስዓሪ ኣይጠቅምን ስለዚ ሓደ ሰብ ተማሂሩን ዘይተማረን እኖ ድማ ምምሃሩ ንግዝያዊ ናብራ እምበር ምምሃሩ ንመንፈሳዊ ዓለም ኣይጠቕሙን እዩ ስለዚ በዚ ምክንያት እዚ ናይ ሰይጣን ጥበብን ናይ ሰይጣን ክስ እንስዕረሉ ጥበብና ክርስቶስ ከም ዝኾነ ሓይልና ድማ መስቀሉ ከም ዝኾነ ኣብ መፅሓፈ ምሳሌን መክብብን መሰርኣየና ነዚ ዓወት ድማ ሰማያዊ ነዚ በዚ ድማ ምስተዓወትና ሰማያዊ መርዓ ከም ንረክብ መደምደምታ ገይሩ ዝስልመና መፅሓፍ መሃልየ መሃል እዩ ዘሰሎሙን እዩ እምበር ኣብ መፅሓፈ መሃል ዘሰሎሙን ብከምዚ ዓይነት መደምደምታ ብምግባር ነቲ መፅሓፍ የርእየና ስለዚ ብሓፈሻ እዞም ናይ ጥበብ መጻሕፍቲ ተባሂሎም ዝተፀውዑ ኣብ ውሽጦም ሰፊሕ ዝኾነ ሓሳብ ዝሓዙ እኳ እንትኾኑ ነቲ ሰፊሕ ዝኾነ ሓሳቦም ብሓፂር ዝኾነ ሚስጢራዊ ኣገላልፃ ገሊፆም ነቲ ሰፊሕ ዝኾነ ሓሳብ ገሊፆምሞ ዝርከቡ መፃሕፍቲ እዮም ስለዚ በዚ ምክንያት ናይዞም መፃሕፍቲ እዚኣቶም ዕምቀት ናይዞም መፃሕፍቲ እዚኣቶም ሚስጢራውነት ኣዝዩ ዝረቐቐ ፍፁም ዝኾነ መንፈሳዊ ሓይሊ ዝርከበሎም መፅሓፍቲ ከም ምዃኖም ክንርድኦም ይግባአና ስለዚ ካብዞም መፅሓፍቲ እዚኣቶም እቲ ናይ መጀመርያ እምበኣር መፅሓፈ እዮብ እዩ እዚ መፅሓፈ እዮብ እዚ መፅሓፍ እዚ ካብ ናይ ኣብ ውሽጢ መፅሓፍ ቅዱስ ዝርከቡ መን ከም ዝፀሓፎን መኣስ ከም ዝተፃሕፈን ዘይፍለጥ መፅሓፍ እኳ እንትኾነ ቤተ ክርስቲያን ግን ነቲ ሕዝትኡ ኣብ ውሽጡ ንዘሎ ዓሚቕ ዝኾነ ሚስጢራዊን መንፈሳዊ ትሕዝትኡ መልእኽቲ እግዚኣብሄር ውሽጣዊ ትሕዝትኡ ጥበብ ናይ እግዚኣብሄር ዝተገልፀሉ ነገረ መለኮት ዝተገልፀሉ ትምህርቲ ሃይማኖት ዝተገልፀሉ መሰረተ እምነት ዝተረእየሉ መፅሓፍ ብምዃኑ ግን ቅዱሳን ኣቦታት ብመንፈስ ቅዱስ ተመሪሖም ካብ ናይ ጥበብ መፅሕፍቲ ሓደ ከም ዝኸውን ገይሮም እዮም ኣብ ዝተፈላለዩ ዘመናት ነዚ መፅሓፍ እዚ ኣብ ሓደ ግዜ ዝተገልፀ ኖ ድማ ፍፁም ዝኾነ ልቢ ወለዳዊ ታሪክ መሳጢ ዝኾነ ልቢ ወለዳዊ ታሪክ ድኣ እምበር ሓቀኛ ዝኾነ ፍፃሜ ኣብ ሓደ ክፍለ ዘመን ዝተፈፀመ ታሪኽ ኢልና ክንገልፆ እንኽእል መፅሓፍ ኣይኮነን ዝብል መረዳእታ ኣብ ልዕሊ እዚ መፅሓፍ እዚ ዝተፈላለዩ ተቃውሞታት ኣብ ዝተፈላለየ ዘመናት ተላዒሎም እኳ እንተነበሩ ቤተ ክርስቲያን ግን ናይዚ መፅሓፍ እዚ ሓቃውነቱ ሓቀኛ ዝኾነ ታሪኽ ኣብ ዝተፈለየ ሓደ ክፍለ ዘመን ዝተፈፀመ ታሪኽ እዚ ታሪኽ እዚ እውን ናይ ነፍሲ ወከፍ ናይ ክርስቲያናት ህይወት ዝገልፅ ታሪኽ ከም ዝኾነ ብዝግባእ ምላሽ ብምሃብ ነዚ መፅሓፍ እዚ ዘለዋ ካብ ቅዱሳት መፅሓፍቲ ሓደ ምዃኑ ሓቃውነቱ ብምርግጋፅ ነቶም ከምዚ ዓይነት ሕቶ ዘለዓሉ ግቡእ ዝኾነ መልሲ ብምሃብ ቅዱስነት ናይዚ መፅሓፍ እዚ መስኪራትሉ እያ ስለዚ ብሓፈሻ እዚ መፅሓፍ እዚ ክንሪኦን ከለና ግን ብኣፀሓሕፍኡ ብሓፈሻ መኣስ ከምዝተፃሕፈ ብመን ከምዝተፃሕፈ ብዙሕ ዘይፍለጥ መፅሓፍ እኳ እንተኾነ ቤተ ክርስቲያን ግን ብትሕዝትኡ ምሉእ ብምሉእ ኣሚና ካብ ቅዱሳት መፅሓፍቲ ሓደ ከም ዝኸውን ገይራቶ እያ ብሓፈሻ ግን ዋላ እኳ ከምዚ እንተተባህለ እዚ መፅሓፍ እዚ ኣበየናይ ክፍለ ዘመን ከምዝተፃሕፈ ካብ ትሕዝትኡ መሰረት ብምግባር ብዛዕባ እዚ መፅሓፍ እዚ ቅዱስ ቤተ ክርስቲያን ትገልፅ እያ ነዚ ካብ እትገልፀሎም እቲ ሓደ ብዙሕ መለክዒታት እውን ኣሉ ብሓፈሻ እዚ መፅሓፍ እዚ ብዝርዝራዊ መግለፂ ክንሪኦም ከለና ቅድሚ እተን ሓሙሽተ ናይ ሙሴ ብሄር ኦሪት ዝተፃሓፈ መፅሓፍ ዝተፈፀመ ታሪክ ከም ዝኾነ ግን ቤተ ክርስቲያን ተኣምን ምክንያቱ ቅድሚ ሊቀ ነቢያት ቅዱስ ሙሴ ዝነበረሉ ዘመን ዝተፈፀመ ታሪክ ከም ዝኾነ ካብ ናይ ዚ መፅሓፍ እዚ ትሕዝቶ ክንርዳእ ይከኣለና እዩ ነዚ እምበኣር ከም መወከሱ ዝኾኑና መሰረታውያን ዝበሃሉ ነጥብታት ቀፂልና ክንገልፅ ኢና እቲ ናይ መጀመርያ ናይ ዕድሚኡ ኩነታት እዩ
ናይዚ መጽሐፍ እዚ ናይ ዕድመ ኩነታት ክንሪኦን ከለና ቅድሚ ሊቀ ነቢያት ቅዱስ ሙሴ ዝነበሩ ዘመና ዝተጻሕፈ ኣብ ዘመን ኣብርሃም ዝነበረሉ ግዜያት ከባቢ ዝተጻሕፈ መጽሓፍ ከም ዝነበረ ምርዳእ ይከኣል እዩ። ንኣብነት እዚ ሓደ ናይ ዕድመ ኩነታት እዩ። ናይ ዕድመ ኩነታት ማለት እዛ ዘለ ናይ ዓለም ሰብ ካብ ዝፍጠር ጀሚሩ ዝነበረሉ ናይ ዕድመ ደረጀታት ከከም ዘመናቱ ፍልል ነይሩ ወይ እዚ ማለት ኣብ ዘመነ ኣዳም ዝነበረ ዕድመ፣ ኣብ ዘመነ ኖህ ዝነበረ ዕድመ፣ ኣብ ዘመነ ኣብርሃም ዝነበረ ዕድመ፣ ዝተፈላለዩ ዘመና ኣብ ዘመነ ዳዊት ዝነበረ ዕድመ ፍልል ነይሩ ወይ። ስለዚ በዚ ምክንያት እዚ ብሓፈሻ ክንሪኦን ከለና ንኣብነት ኣቦና ኣብርሃም ብዕድመ ዝተቐመጠን 175 ዓመታት እዩ። ንኣብርሃም ኣቦኡ ዝኖ ድማ ታራ ኣብ ምድሪ ዝተቐመጠ ግን ን205 ዓመት ዝኣክል እዩ። ኣቦሪ ዘፍጥረት ምዕራፍ 11 ፍቕዲ 32 ከምዚ ገለጾ ኣቦኡን ኣብርሃም ኣቦ ብዙሃን ኣብርሃም ታራ ዝስሙ ን120 ዓመት ከምዝተቐመጠ ኣብቲ ታሪክ ይገልጽ። ስለዚ ብሓፈሻ እውን ንምበኣር እዚ እንተደኣ ኮይኑ ጻድቕ እዮም ኣብዚ ምድሪ እዚ ክንደይ ዓመታት ዝኣክል እዩ ተቐሚጡ? ጻድቕ እዮም ኣብ ምድሪ ዝተቐመጠሉ ዓመታት ክንሪኦም ከለና ብሓፈሻ እዮም 10 ቆልዑት ዝነበርዎ ንቤተሰቡ ድማ ብሕጊ እግዚኣብሔር ከም ዝኸዱ ገይሩ ዝኸይድ ዝነበረ ሰብ እዩ ነይሩ። ጻድቕ ነቶም 10 ደቁ ሕጊ እግዚኣብሔር ዝመሃረ መንፈሳውነት እናርኣየ ዝኸይድ ዝነበረ ምእንቲ ደቁ በደል ክብል ናብ እግዚኣብሔር መስዋዕቲ እናቅረበ ዝመላለስ ዝነበረ ሰብ ነይሩ። ስለዚ ብሓፈሻ ክንሪኦም ከለና 10 ደቂ ነይሮም እሞ እቶም 7 ኣወዳት እቶም 3 ድማ ደቂ ኣንስትዮ ነይረን። እዚኣቶም ብሓፈሻ ጻድቕ እዮም። ዲያብሎስ ኣብ ቅድሚ እግዚኣብሔር ክኸሶ እንከሎ መነባብሩ ኣመሓዲሩ ደቁ ዓብዮምሉ ምስ መሰልሉ እቲ እኹል ዕድመ በፂሖም በቦቶኦም ምስ ሓዝሉ ጸላእሰናያት ክፍትኖ ዝጀመረ ካብዚ ግዜ ዝጀሚሩ እዩ። ናብ እግዚኣብሔር ክስ ክሪቡ ንእዮም ክፍትን ዝመፀሉ ግዜ ማለት እዩ። ስለዚ ንእዮም ክፍትኖ እንከሎ ብደረጃ ዝመለክዕ ክንሪኦ ከለና እዮም ወዲ 6 ዓመት ዝነበረሉ ዘመን ከም ዝነበረ ሊቃውንቲ ቤተ ክርስቲያን ይገልጹ። እዚ ዓመት እዚስ ዲያብሎስ ዝፍትነሉ ዝነበረ ዕድመ ወዲ 6 ዓመት ዝነበረሉ ዘመን እዩ ነይሩ። ብድሕሪ እዚ ግን ናይ ፈተኑ ዘመን ሓሊፉ ናይ መከሩን ናይ ስቃዩን ግዜ ሓሊፉ እግዚኣብሔር ንድማ ናይ በረኸት ዘመናቱ ድማ የሕሊፍሉ ዝሞተሉ ግዜ ክንሪኦን ከለነ ድማ ድሕሪ እዚ ድማ 140 ዓመታት ተቐሚጡ። ድሕሪ 140 ዓመታት ድማ ኣብ መበል 200 ዓመቱ ይዕሪፉ። መጽሓፈ ኢዮብ ምዕራፍ 42 ፍቕዲ 16። ስለዚ ብጠቕላላ 6 ዓመትን 140 ዓመትን ክንሪኦን ከለና 200 ዓመት ይመጽእ። ስለዚ በዚ ምክንያት ጻድቕ ኢዮብ ወዲ 200 ዓመት ኮይኑ ካብ ሞተ ጻድቕ ኢዮብ ዝነበረሉ ዘመናት ኣበየናይ ዘመን ምንባሩ ክንርዳእ ይከኣለና እዩ። ስለዚ እዚ ዘመን እዚ ሙሴ ዝነበረሉ ዘመን ኣይኮነን። እዚ ዘመን እዚ ኣብርሃም ዝነበረሉ ዘመናት ዝነበረሉ ዘመን እዩ። ስለዚ በዚ ምክንያት እዚ ቤተ ክርስቲያን ቅድሚ ጻድቅ ቅድሚ ሊቀ ነቢያት ቅዱስ ኢዮብ ሊቀ ነቢያት ቅዱስ ሙሴ ዝነበረሉ ዘመናት ዝተፈጸመ ታሪክ ከም ዝኾነ እቲ ሓደ መርትዓ ዕድሚኡ መምዘን ብምግባር እዩ። ካልኣይ ናይ ክህነት ኣገልግሎት፣ እቲ ካልኣይ መሰረታዊ ደረጃ ናይ ክህነት ኣገልግሎት እዩ። ኣብ ብደረጃ ብሔረ ኦሪት ካብቲ ምስረት ጀሚሩ ብሕጊ ኦሪት ደቂ ሌዊ ወይ ድማ ካብ ነገዴ ሌዊ ዝተወልዱ እሞ ከዓ ደቂ ኣሮን ዝኾኑ እንተዘይኮይኖም መስዋእቲ ከቕርቡ ኣብ ሕጊ ኦሪት ኣይተፈቅደሎምን። ካብ ምምስራት ብሔረ ኦሪት ጀሚሩ ኣብ ቤተ መቅደስ ኮይኖም ንእግዚኣብሔር መስዋእቲ ምእንቲ ርእሶምን ምእንቲ ህዝቦምን መስዋዕቲ ከቕርብ ዝደለየ ምእንቲ ሕድገት ሓጢኣት እኳ ዝደለየ እንተደኣ ሃልዩ እቲ መስዋዕቲ ዘቕርብ ኣካል ካብ ነገድ ሌዊ ክኸውን ነይሩ፣ እቲ መስዋዕቲ ዝቐርበሉ ኣካል ግን ካብ ዝኾነ ይኹን ነገድ ክኸውን ይኽእል ነይሩ። ነገር ግን መስዋዕቲ ክቐርበሉ ናብ ሌዊ ምእንቲ ሕድገት ሓጢኣቱ ክመፅእ ነይርዎ። ስለዚ በዚ ምክንያት እዚ እቶም መስዋዕቲ ዘቕርቡ ዝነበሩ ካብ ነገደ ሌዊ እዮም ነይሮም። ን12 ነገደ እስራኤል እኳ ኣይተፈቅደን። ካብ 12 ነገደ እስራኤል ዝተፈቅደ ነቲ ሓደ ነገድ እዩ ነይሩ። ስለዚ ቅድሚ ሙሴ ዝነበሩ ዘመን ቅድሚ ሙሴ ዝነበረ ዘመናት ክንሪኦን ከለና ግን ኣቀዲሞም ዝነበሩ ብዙሓት ቅዱሳን
ምእንቲ ንሕድገት ሓጢኣት መስዋዕቲ የቕርቡ ከም ዝነበሩ ክንርዳእ ይከኣለና። ንኣብነት ጻድቕ ኖህ፣ መልከ ጼዴቅ፣ ከምኡ ድማ ከም በዓል ኣቦ ብዝሃነ ኣብርሃም፣ ይስሐቅ፣ ያዕቆብ ዝኣመሰሉ ካልኦትን መስዋዕቲ ዕድገት ሓጢኣት የቕርቡ ከም ዝነበሩ ተገሊጹ ይርከብ። ስለዚ ካብዚኣቶም እቲ ሓደ ናይ መፅሓፈ እዮብ ክንምልከትን ከለና ድማ እዮብ ምእንቲ ርእሱን ምእንቲ ደቁ ሕድገት ሓጢኣት መስዋዕቲ የቕርብ ከም ዝነበረ ኣብቲ ናይ መጀመርያ ምዕራፋት ምዕራፍ 1 ፍቕዲ 5 ተገሊጽዎ ይርከብ። እዚ ድማ ዘመልክቶ እዮብ ቅድሚ ሙሴ ዝነበረሉ ዘመናት ከም ዝነበረ ዘርኢ እዩ። ምክንያቱ ጻድቅ እዮብ ምእንቲ ርእሱን ምእንቲ ደቁን ሓጢኣት ናብ እግዚኣብሔር መስዋዕቲ የቕርብ ነይሩ፣ ከም ኖህ፣ ከም መልከ ጸዴቅ፣ ከም ኣብርሃም፣ ከም ይስሐቅ፣ ከም ያዕቆብ፣ ከምዚኣቶም ዝኣመሰሉ ምእንቲ ርእሱን ምእንቲ ደቁን ሕድገት ሓጢኣት መስዋዕቲ የቕርብ ካብ ነበረ ንሱ ዝነበረሉ ዘመን ቅድሚ ሊቀ ነቢያት ቅዱስ ሙሴ ዝነበረሉ ዘመን ከም ዝነበረ በዚ እውን ክርዳእ ይከኣለና እዩ። ሳልሳይ ብኣድናቆት ምግላጽ። እዚ ማለት እንታይ ማለት እዩ? እስራኤላውያን ኣብ ዝተፈላለዩ ክፍለ ዘመናት ነቲ ቅድሚኦም ዝተፈጸመ ዘመን እግዚኣብሔር ዘደንቕ ተኣምራት ዝገበረሉ ኣብ ዘመናቶም እናገለጹ ንህዝቢ ምንጋር ኣይሁድ ከምዚ ዓይነት ኣገባብን ስርዓትን ነይርዎም እዩ። ስለዚ በዚ ምክንያት ነዚ ስርዓት እዚ ተኸቲሎም ቅዱሳት መጻሕፍቲ ነቲ ቅድሚኦም ዝነበረ ዘመን እግዚኣብሔር ኣደናቕን እጹብ ዝኾነ ታሪኽን ዝሰርሓሉ እናዘከሩ ነቲ ኣብቲ ዘመን እቲ ዝነበረ ወለዶ ይግስጽዎ፣ ይምህርዎ፣ ፍቕሪ እግዚኣብሔር የዘኻኽርዎ ከም ዝነበሩ ካብ ዝተፈላለዩ ቅዱሳት መጻሕፍቲ ክንርዳእ ይከኣለና እዩ። ንኣብነት እቲ ሓደ ካብኡ ኣየናይ እንተዳ ተባሂሉ እታ ዘማዊት ዝነበረት ረኣብ ዝተባሃለት ዝተዛረበቶ ቃል ካብ መፅሓፈ እያሱ ምዕራፍ 2 ካብ ፍቕዲ 9 ክሳብ 10 ዘሎ ቃል መበገስ ጌርና ክንርኢ ከኣለና እዩ። ኣብዚ ቃል እዚ ረኣብ ከምዚ ክትብል ነቶም ሰለልቲ ተዛሪባቶም ካብ ቁፅሪ 9 ዘሎ ቃል ጀሚረ ከምብበልኩም እየ። እግዚኣብሔር እዛ ሃገር እዚኣ ከም ዝሃበኩም ፈሊጥ ኣለኹ፣ ብኣኹም ድማ ኣብ ልዕሌና ፍርሂ ወዲቑሎ። ኩሎም ኣሕዛብ ኩሎም ኣብዛ ሃገር ዝነብሩ ከዓ ኣብ ቅድሚኹም መኺኖም ኣለዉ። እቲ ካብ ግብፂ ክትወፁ ከለኹም እግዚኣብሔር ንባህሪ ኤርትራ ኣብ ቅድሚኹም ከም ዘንቀጾ ኣብ ስግር ዮርዳኖስ ኣብ ዝነበሩ ክልቲኦም ነገስታት ኣሙራውያን ከዓ ዝገበርኩምሞ ንሲሆንን ንኦግን ከም ዘጥፋኣኩሞም ሰሚዕና ኢና። እግዚኣብሔር ኣምላኽኩም ኣብ ሰማይ ኣብ ላዕሊ ኣብ ምድሪ ከዓ ኣብ ታሕቲ ኣምላኽ እዩ እሞ በቲ ዝሰማዕናዮ ልብና መኸኸ ኣብ ቅድሚኹም ድማ ራዕራዕ በልና ይብል። ስለ ቃሉ ስለም እግዚኣብሔር ዝተመስገነ ይኹን። ረኣብ ብዛዕባ ህዝቢ ኣይሁድ ክትገልጽ እንከላ ዝተጠቀመትሉ መለክዒ እግዚኣብሔር ኣቐዲሙ ንዝፈጸመሎም ታሪክ እዩ። ነቲ ኣቐዲሙ ዝፈጸመሎም ታሪክ ከም መበገሲ ጌራ ብዝግባእ ነዚ ታሪክ እዚ እናዘንተወትን እናገለጸትን ከም ዝተዛረበት ኣብዚ ታሪክ እዚ ክርዳእ ይከኣለና እዩ። ናብ መፅሓፈ እዮብ መፂናው እንተዳ ተመልኪትና ኣብ መፅሓፈ እዮብ ዝተገልፀውን መሰረታዊ ታሪክ ንረክብ ኢና። ኣብ መፅሓፈ እዮብ ምዕራፍ 22 ካብ ፍቕዲ 15 ክሳብ 16 ጀሚሩ ዘሎ ቃል እውን ኣቐዲሙ ኣብ ዘበነኖ ንዝተፈፀመ ታሪክ እግዚኣብሔር ብኸመይ መንገዲ ገይሩ ነቶም ዓመፀኛታት ዝነበሩ ህዝቢ ከም ዝቐፅዖም ካብ ገፅ ምድሪ ከም ዘጥፍኦም ጻድቅ እዮብ ኣብዚ ቃል እዚ ኣብ መፅሓፍ እዮብ ክገለጽ እንከሎ ከምዚ ይብል። ካብ ምዕራፍ 15 ጀሚረ ከምብበ በታ እቶም እኩያት ሰባት ዝረገፅዋ ናይ ቀደም መገድዶ ክትከይድ ትደሊ ኣለኻ። ንሳቶም ግዜኦም ከይበፅሐ ይቕዘፉ፣ ውሒዝ ከዓ ሱሮም መንቂሱ ይወስዶም። ንሳቶም ንኣምላኽ ካብ ልቦም ዘርሓቕዎ እዮም። እቲ ኩሉ ዝኽእል ድማ ገለ ነገር ከምዘይገብሮም ይመስሎም፣ ግና ከኣምላኽ ነቦታቶም ብፅቡቕ ነገር ዝመልአ እዩ። ምኽሪ እቶም ክፉኣት ሰባሲ ካባይ ደኣ ይርሓቕ በሎም ይብል። ኣብዚ ቃል እዚ ዝገልፆ ዘሎ ኣብዚ ቃል እዚ ጻድቅ እዮብ ክገልፅ ዘቐመጦ ቃል ነቲ ኣቐዲሙ እግዚኣብሔር ዝገበሩ እዩ። እግዚኣብሔር ብመገዲ ማይ ኣይሂ ገይሩ ነቶም ዘይእዘዙ ሰባት ብኸመይ ከም ዝገልፅ፣ ንሳቶም ግዜኦም ከይበፅሐ ይቕዘፉ፣ ውሒዝ ከዓ ስሮም መንቂሱ ይወስዶም።
زوم عبزي زغلوص من يوم تداتب هايلوم عقزي ما يأيه الزنبريوم سلزي بزملك عزينة ما قديموم زنبرو ما يأيه بزقب عقباب نتوم اكزيابير زي تعززو كم زغطعوم حجون ات تاريخ كدقامي زيابير نتوم زي اززو كغطعومي خاب سورو منكسون كاتفو اوميو النابلي بمثالي او يقباب الناقبر خقل صوم كلو نري بتوساقون قداما يسامي إل معرفة أربعة فقد شم منتون أبزك ألزون ناي فلست إماويان أبها هلا بخمي أقباب كمز تزاربو فلست إماويان أبز تاريخ زون من بابي كالن ناي أهزاباويان يم فلست إماويان قن اكزي أبهير نزقبرو مستنكر زكيرون انتاي كمز ولوفتك ألك قلس ان كله قطر شدش شم منت خمزيبن نقبس أويان بخل عينة معاد أب مدر بدا زوق عوام إزوم أمالغ تأذي أم يوم أمو ويلنا كاب إدز يوم حيالات أمالغ تأذي أتم من كدحن النائيو بلويب زكا نزم سلزي نزم ملك أذي أم قليس أمو سلزي بحافشا أبز تاريخ زون كن ردون كلنا بعدنا قد كابز تغلسو كالات ناي إيوب مزحفون بعدنا قد زغلسو أقدمو قدميو زتفز أم تاريخ ناينوه ماي آيهي مالت عالم بماي آيهي زت أفئتو اللو زمن سلزنا بره نسون كمنا يابو تاتو تاريخ كم قدوسات مزعف تلمات زغلوص او تاريخ انتدانيرو ناي ماي آيهي إينيو مخنياتو ات تاريخ زتفز أمك قدم قبس آويان اكزيابهير زغبرو اللوم تعمر دحري ماي آيهي اكزيابهير نمدري بنود ما بعلقلق ما يدحر مطفؤو زتفلس اما بمنبارو نزي ملك عزي مسالي جيرا غميت لنا يركب سلازي بخمزة عينة ملك عون كنردو ايكا لناي سلازي بحافشا مزقافة ايوب نزوم ملك عيطات زي اتوم ممزن بمقبار ازي تاريخ زي عفز زمن ازي زتفلس اما تاريخ حق انيا تاريخ سنو ملوكو تاوي زخونو تصحفا زحازة مزقاف مغالو كنرد ايكا لنا سلازي أوشت زي مزحاف زي كن ريون كلنا ني أغان انت كن إزي تغل صلو مزحاف أغان انت ندك سبا زلوم كني زوالت اي أقدي مكزياب هير نعلم كفتران كلو ميئت نغد فتيرو نبري كابزو ميئت نغدات زي آتوم كن اتحاد نغد ديابلوسن نغداتون نو دمما بمخنيات حاطيات ودعو زياب هير دمما ديابلوسن نغدون مسودت اي ناي ديابلوس سفرا كورنس ندمان ديابلوس متكاتا زخوون نسابنايل متكاتا زخوون زفطرو فطرت انت دانيرو ودسبينيو سلازي ودسب قداماي درجا نناي ديابلوس متكاتا زتفطرو بمنبارو كالاي درجا ناي ديابلوس سفرا زورسه بمخانو ديابلوس ابلل ودسب كبي زخونه قنئلو نسب دمان ملو بملو بانصار كل غزي يواغو مخنياتو رستو زورسلو ودسب سلازي كل جزء بهوتنا سيد أن من تأجج صعب عنا سيد أن من تأجج تناقول الناس بالحساب كن حاسب نخلينا سيد أن رستو ورسنا سلزقنا كل جزء صعب عنا مخنياتو نايدي أبلو سرستي زورسنا نحنا سلزقنا سلزي بس مخنيات زي ندم ما مزحافة إيوب زت جلس ناي أجان أنتي قبل عندك سبعة زلوم كنيو أجان أنتي ندك سبعة كن أت مخانم نخوفو بسناي قبر دك سبات كمزو خلو نخفو قبرهم نخمر رزوخا كمزو واقعوهم زيتا قل تقلو مسحف مسحف ايوبي سلازي بازي مخنيات زي بسافح زي مسحف زي شفان حيزو وزركب انتاي انتا داتبايلو كني اقان انتا عبل عل دك سبات كفو زي تصبو زي تقلو نخفو نسناي نقر زو واقعو نمنفسهو نقر كدكمو زي تصعرو ازوم سبات زي اتوم سيد ان زي تق املوم ناي سيد ان مسارح زخنو كن ديابلو زغل صلومي سلازي بزي مخنيات زي ناي كن اغان انت بسفيح زي تغل صلو مصحف زي مصحف زي بحافشا بتوسخون ولقاوي قدسنا مل لاي زبلو حسابات اوشت زي مصحف زي نريلو نابن ديابلوس كافتم افت زمان زنبرو دق سبات بولق زي تملكتون ايوبي نيرو نئيوب تملكيتو بولكو نايول نئيوب قدسنو مصرائي نئيوب دمخواغو اودد يجميو سلازي ولك اوي قدسنا زتغلصلو زترايلو سيطان ريخا نتولك اوي قدسنا زنبرو صادق ايوب كواغو زفتنولو زمن منبارو يراينا ابز مصحف زي گلس بتوساخي اوشت زي مصحف زي
ኣብ ውሽጢ እዚ መፅሓፍ እዚ እንሪኦ መሰረታዊ ነገር እንታይ ደታ ተባሂሉ ኣብ ምቾት ዝተወሰነ ህይወት ጥራሕ ክህልወና ከምዘይግባእ እዚ መፅሓፍ እዚ ዝምህረና ወይ ከዓ ዘርእየና። ውሽጢ እዚ መፅሓፍ እዚ ዝተገልፁ መሰረታውያን ነገራት እንታይ እዮም ተዳ ተባሂሎም ኣብ ምቾት ዝተርፍ ህይወት እግዚኣብሔር ንደቂ ሰባት ሓዘን ጥራሕ ኣየዳለወሎምን። ከምቲ ሓዘን ናይ ሓዘን ግዜ ዘሎ ናይ ሓጎስ ግዜ ኣሎ። ከምቲ ናይ ጥሜት ግዜ ዘሎ ናይ ፅጋብ ግዜ ኣሎ። ከምቲ ናይ ራህዋ ግዜ ዘሎ ናይ ሽግር ግዜ ኣሎ። ከምቲ ናይ ፀልማት ግዜ ዘሎ ከምኡ ውን ናይ ብርሃን ግዜ ኣሎ። ስለዚ ኣብ ምቾት ጥራሕ ነፍስና ጠጠው ከይትብል፣ ኣብ ሓጎስ ጥራሕ ነፍስና ጠጠው ከይትብል፣ ኣብ ራህዋ ጥራሕ ነፍስና ጠጠው ከይትብል ንድማ ሰብ ኣብዚ ዓለም እዚ ነይረላየ ክብል ዝኽእል ነዚ ክልተ ገጻት እዚ ኣብ ህይወት ከሕልፎ እንተኽኢሉ ከም ዝኾነ ዘርእየና መፅሓፍ ንክልቲኡ እናፈራርቀ እዚ መፅሓፍ እዚ እዩ። ስለዚ ነፍስና ኣብ ምቾት ጠጠው ንኸይትብል ዘጠንቅቐና ዝምህረና መሪሒ ድማ ነቲ ህይወት ከምንኸዶ ዝገብርና እንተዘይነርናሉውን ኣቐዲሙ እናጠንቀቐ እቲ ህይወት ከም ዝመፅእ ዘርእየና መፅሓፍ ምዃኑ ተገሊፁሉ ዝርከብ መፅሓፍ እውን ኣብዚ መፅሓፍ እዚ ብተወሳኺ ኣብዚ መፅሓፍ እዚ ተገሊፁ ዝርከብ ካልእ እንታይ እንተዳ ተባሂሉ ካልኦ ዘይምፍራድ ጎይታናን መድሓኒናን ኢየሱስ ክርስቶስ ካብ ናይ እምባ ስብከቱ ብተሪር እኖ ድማ ብዓብ መጠንቃቕታ ካብ ዝሰበኸሎም ስብከታት እቲ ሓደ ንብፃይካ ዘይምፍራድ ዝብል እዩ። ኣብ ዓይንኻ ዘሎ ጉንዲ ዘይረአኻ ኣብ ልዕሊ ብፃይካ ዘሎ በሰር እተልዕል ንስኻ መን ኢኻ ክብል ኣብ ልዕሊ ማንም ኣይትፍረድ ኣይ እቲ ዝፈርድ ክፍረዶ እዩ ዝብል መጠንቃቕታ ዝቐመጠ እዩ ኣቐዲሙ ኣብ ብሉይ ኪዳን ካብ ናይ ጥበብ መፅሕፍቲ ንኻልኦት ዘይምፍራድ ብግብሪ ዘርኣየና ድማ እዚ መፅሓፍ እዚ መፅሓፍ እዮም ኣብ ሂወት እዮም እዩ። ንኻልኦት ዘይምፍራድ ክፉ ንዝገብሩካ ዘይምፍራድ፣ ሕማቅ ንዝሓስቡልካ ዘይምፍራድ፣ ክፉ ክገብሩን ዝረአኻዮም ዘይምፍራድ፣ ኣብ ልዕሊ ዘስካሕካሕ ስቃይ ዝገብሩ ሰባት ዘይምፍራድ። እግዚኣብሔር ብኸመይ መንገዲ ከም ዘድሕኖም ኣይንፈለጥን ኢና። ስለዚ መፅሓፍ መነኮሳት እውን ክገልፅ እንከሎ ነዚ መረዳእታ እዚ ብሰፊሕ ገሊፅና። ኣብ ሓደ ገዳም ዝነብር ሓደ መነኮስ ነበረ። ብኩለንትኑ ድማ ናብ ማንም ኣይቀርብን ምስ መን ዝኾነ እውን ኣይዛርብን ነበረ። ብከምዚ ዝተዓዘቡ መነኮሳት እዚ ብርግፅ ምስ ገዳማውያን ሕብረት ከይገበረ ምሳታቶም ድማ ላዕልን ታሕትን ከይወረደ ክፀድቕ ዶ ይመስሎ ኾን ይኸውን ኢሎም ፈረድዎ። ናብኡ ቀሪቦም ድማ ከምዚ ክብላ ሓቲቶም ንስኻስ ናይ ብሓቂ ንገዳም ተልእኾ ንቑሕ ኣይኮንካን፣ ትጉህ እውን ኣይኮንካን፣ በሊሕ እውን ኣይኮንካን፣ ሓያል እውን ኣይኮንካን፣ ምስ ደቂ ሰባት እውን ሕብረት የብልካን፣ ብከምዚ ኣካይዳኻ ንዓለም ገዲፍካ መፂኻ እትፀድቕ ዶ ይመስለካ ክብላ ሓቲቶም። ንሱ ግን ዝተዛረቦም ቃል ሓንቲ ኢልዎ ሓንቲ ቃል እያ ነይራ ኩሉ ከምዘይብለ ይፈልጥ እየ እግዚኣብሔር ግን ብሓንቲ ነገር ከምዘይፈርደኒ እሞ ምስ ቅዱሳኒ ከምዘቐምጠኒ ግን ይፈርድ እየ ይፈልጥ እየ። ንሳ ድማ ኣይትፍረድ ከይፍረደካ እትብል እያ ኣብ ዘመናተይ ኩሉ ድማ ንሓደ እኳ ፍሪደ ይፈልጥን እየ ኢልዎ። ስለዚ ንካልኦት ዘይምፍራ ዝብል ትሕሶ ዝተገልፀሉ ኣብ ውሽጢ እዚ መፅሓፍ እዚ እዩ። ብተወሳኺ ካልእ እኖ ድማ እዚ መፅሓፍ እዚ እዚኣቶምን ዓሚቕ ዝኾነ ትሕሶን ሒዙ ዝርከብ ክኾን ከሎ ብፅማቅ ሓሳቡ ግን ዕላማ ፈተና እንታይ ከም ዝኾነን ንፈተና ብኸመይ ኣገባብ ክንገጥሞ ከም ዝግብኣናን ድሕሪ ፈተና ህወኖ ድማ ክርስትና ከመይ ከም ዝኾነትን ዝብሉ ሰለስተ ደረጃታት ዝተገልፅሉ መፅሓፍ እዚ መፅሓፍ እዚ ዕላማ ፈተና ንፈተና ብኸመይ ኣገባብ ክንዋግኦ ከም ዝግብኣና ድሕሪ እቲ ፈተና ኸ ኖ ድማ ዓስብና እንታይ ከም ዝኾነ እንሪኤሉ መፅሓፍ እዚ መፅሓፍ እዚ እዩ። መፅሓፈ ኢዮብ ምዕራፍ 42 ፍቕዲ 1 ፍቕዲ 6 ካብ 1 ክሳዕ 6 ምዕራፍ 42 ፍቕዲ 12። እቲ ካልኣይ መፅሓፍ መዝሙረ ዳዊት እዩ። መዝሙረ ዳዊት እዩ። መዝሙረ ዳዊት እቲ ካልኣይ ካብ ናይ ጥበብ መፅሓፍቲ ተባሂሉ ዝተገልፀ መፅሓፍ እዩ። መዝሙረ ዳዊት ብሓፈሻ እኳ እዚ ናይ መዝሙር መፅሓፍ እዚ ብናይ መዝሙረ ዳዊት ዝብል ስያሜ እንተተፀውዐ ኣብ ውሽጢ እዚ መፅሓፍ እዚ ዛዊት ዝፀሓፎም መዝሙራት ተባሂሎም ዝንገረሎም ኣብ ውሽጢ እዚ መፅሓፍ እዚ ዝርከቡ 73 መዝሙራት እዮም። ካልኦት ግን ዝተፈላለዩ ዘማርያን ዝዘመርዎም ኣብ ዝተፈላለየ ክፍለ ዘመን ዝተዘመሩ መዛሙር ምዃኖም ብቤተ ክርስትያን ይእመነሎም። ንኣብነት ካብዚኣቶም ንውሰድ እንተደኣ ተባሂሉ መዝሙር 9 ዝዘመሮ ናይ ሙሴ መዝሙር እዩ። መዝሙር 146 147 148 ንውሰድ እውን እንተደኣ ተባሂሉ
እዞም መዝሙራት እዚኣቶም ናይ ሃጌ መዝሙር ናይ ዘካርያስ መዝሙራት ከም ዝኾኑ ይእመነሎም። ስለዚ ብሓፈሻ ኣብ ውሽጢ መዝሙረ ዳዊት ዝተፈላለዩ ብካልኦት ዘመርቲ ዝተዘመሩ መዝሙራት ይርከቡ። ስለዚ በዚ ምክንያት እቲ ዝበዝሐ ሽፋን ዝሓዘ ግን ዘማራይ ዳዊት ብምዃኑ እዚ ስም እዚ ብመገዲ መዝሙረ ዳዊት ስያሜን ኣርእስትን ከም ዝሕዝ ገይርዎ እዩ። ስለዚ ብሓፈሻ እዞም ኣብ ዝተፈላለየ ክፍለ ዘመን ዝተፈፀሙ መዝሙራት ብኸመይ መለክዒ ኣብ ሓደ ተኣኪቦም መዝሙረ ዳዊት ብዝብል መፀውዒ ተፀዊዖም። ምክንያቱ እዞም መዝሙር ክንሪኦም ከለና ዘመርቶም ብዙሓት እዮም፣ ኣብ ዝተፈላለየ ክፍለ ዘመን ዝተዘመሩ መዝሙራት እዮም። ነዞም መዝሙራት እዚኣቶም ምሉእ ብምሉእ ኣኪቡ ከምዚ ዓይነት ቅርፂ ከም ዝሕዙ ዝገበሮም ድሕሪ ምርኮ ባቢሎን ካህን እዝራ እዩ። ካህን እዝራ ብከምዚ ዓይነት ኣገባብ ኣዳልዩ ነዞም መዝሙራት እዚኣቶም ብከምዚ ዓይነት ቅርፂ ከምዝቆሙ ገይሩ ዘዳሎም መዝሙራት እዞም መዝሙራት እዚኣቶም እዮም። ብሓፈሻ መዝሙረ ዳዊት ክንሪኦም ከለና እዚ መዝሙር እዚ ኣብ ውሽጡ ብምስጋና ዝተዳልወ ብግጥሚ ዝተዳልወ መፅሓፍ ክኸውን እንከሎ ኣብ ውሽጡ ድማ ብምስጋና ዝተዳልወ ጸሎት፣ ብምስጋና ብግጥማዊ ኣገባብን ብምስጋናዊ ኣገባብ ዝተዳልወ ስነ መለኮት፣ ብከምዚ ዓይነት ኣገባብ ዝተዳልወ ናይ እግዚኣብሄር ተኣምር፣ ናይ እግዚኣብሄር ነገረ እግዚኣብሄር፣ ነገረ ቅዱሳን፣ ነገረ መላእክት፣ ክርስቲያናዊ ህይወት ተገሊጹ ዝርከበሉ መዝሙር እዚ መዝሙር እዚ። ስለዚ ብሓፈሻ ኣብ መዝሙረ ዳዊት ናይ ምእመናን ድሌት ሙሉእ ብሙሉእ ተገሊጹሉ ዝርከብ መፅሓፍ ተባሂሉ ይንገረሉ። ናይ ምእመናን ሙሉእ ብሙሉእ ድሌት ተገሊጹሉ ዝርከብ መፅሓፍ መዝሙረ ዳዊት። እዚ መፅሓፍ እዚ ናይ ደቂ ሰባት ዘመን ህይወት ከይፈላለየ ኣብ ኩሉ ዘመናት ኣብ ግዜ ቁልዕነትና፣ ኣብ ግዜ ንእስነትና፣ ኣብ ግዜ ሽምግልናና ሙሉእ ብሙሉእ ንዘሎ ውድቀትናን ትንሳኤናን ሽግርናን ምቾትናን ካብ እግዚኣብሔር ምርሓቕናን ምቕራብናን ንኩሉ እናገናዘበ ዝገልጽ መዝሙር መዝሙረ ዳዊት እዩ። መዝሙረ ዳዊት ኣብዛ ናይ ግሽነት ዓለም እዚኣ ንዘጋጥሙና ነገራት ዝርዝሩ ዝገልጽ መፅሓፍ እዩ። ኣብዛ ናይ ግዜያዊት ዝኾነት ዓለም እዚኣ ዘጋጥሙና መሰናክላትን ዕንቀፋትን ዘርዚሩ ዝዛረብ ዝገልጽ መፍትሒታቶም ዘርኢ መፅሓፍ መዝሙረ ዳዊት። ብደረጃ ትሕስኡ ንግለጾ እንተዳ ተባሂሉ ኣብ ውሽጢ መዝሙረ ዳዊት እነ ድማ ሓደ ሓጢአተኛ ካብ ሓጢአቱ ብንስሓ ተመሊሱ ናይ እግዚኣብሔር ይቅሬታ ዝሓተሉ ናይ ጸሎት መዝሙራት ብዝርዝር ተገሊጹ ይርከብ ኣብዚ መፅሓፍ እዚ። ሓደ ሓጢአተኛ ካብ ሓጢአቱ ምስ ተመልሰ ብንስሓ ናብ እግዚኣብሔር ተመሊሱ ብይቅሬታ ተደፊኡ ብናይ ትሕትና ጸሎት ምስጋና ብኸመይ ኣገባብ ናብ እግዚኣብሔር ክጽሊ ከም ዝግብኦ ናይ ሓደ ተነሳሒ ሰብ ናይ ሓደ ንድማ ናብ እግዚኣብሔር ብጸሎት ብመዝሙር መልክዕ ንስሑኡ ዘቕርብ ሰብ ከመይ ክኸውን ከም ዝግብኦ ዝተገልጹ መዝሙራት ኣብ መዝሙር መበል 6፣ መበል 32፣ መበል 38፣ መበል 86፣ መበል 102፣ መበል 131፣ መበል 143 ካልኦትን ብሰፊሕ ተገሊጾም ይርከቡ። ኣብዞም መዝሙራት እዚኣቶም ሓጢአተኛ ሰብ ብኸመይ መንገዲ ንእግዚኣብሔር ይቅሬታ ብጸሎት መልክዕ ብምስጋና መልክዕ ብመዝሙር መልክዕ ከም ዝሓትት ኣቕሚጥልና ይርከብ። ኩላህና ሓጣን ኢና እሞ እዚ ጸሎት እዚ የድልየና። ተወሳኺ ጭንቀት፣ ፈተና፣ ሓዘን፣ ጭቆና፣ ስደትን ውርደትን ዘድከሞም ሰባት ዘቕርቦ ናይ ጸሎት መዝሙር እውን ኣብዚ ተገሊጹ ይርከብ። መቸስ ህይወት ወዲ ሰብ በዚ ዝተፈራርቀ እዩ። ዝጭነቀሉ ግዜ ኣሎ፣ ኣብ ፈተና ዝወድቀሉ ግዜ ኣሎ፣ ኣብ ሓዘን ዝወድቀሉ ግዜ ኣሎ፣ ዝጭቆነሉ ግዜ ኣሎ፣ ዝሰደደሉ ግዜ ኣሎ፣ ዝዋረደሉ ግዜ ኣሎ፣ ዝደኽመሉ ግዜ ኣሎ። ነዞም ኩላቶም እዚኣቶም ኣብዚ ኩሉ ኩነታት እዚ ግን ከመይ ዝበለ መዝሙራት እዩ ክቕርብ ዝግብኦ። ነቶም ከቕርቦም ዝግብኦም መዝሙራት ብዝርዝር ብሰፊ ኣብ መዝሙር 3፣ መዝሙር 7፣ መዝሙር 13 እናበሉ ስጋ መዝሙር 143 ብሰፊሕ እውን ኣብዚ ተገሊፆም ይርከቡ። ስለዚ ብዝርዝር እዚ እውን ኣብ ግዜ ጭንቀትና ክንዝምሮም ዝግብኦ መዝሙራት፣ ኣብ ግዜ ፈተና ምውድቃን ምስ ወደቕና ክንዝምሮም ዝግባአና፣ ኣብ ግዜ ሓዘን ክንፅልዮ ዝግባአና ናይ ኖ ድማ ክንፅልዮ ዝግባአና መዝሙር፣ ኣብ ግዜ ኖ ድማ ኣብ ግዜ ዝተጨነቕናሉ ኣብ ጭቆና ዝወደቕናሉ ኣብ መንቀራቕሮ ዝኣተናሉ ግዜ ክንፅልዮ ዝግባአና ጸሎት፣ ኣብ ግዜ ስደት፣ ኣብ ግዜ ውርደት፣ ኣብ ግዜ ድኻን ነዚ ብዝምልኡ እውን ኣብዚ መፅሓፍ እዚ ንረኽቦ። ብተወሳኺ እውን
ፍርሃትን ፈተናን ከጋጥም ከሎ በእግዚአብሔር በመትእማን በእግዚአብሔር በመትእማን ዝንበብ ወይውን ዝዝመር መዝሙራቱን ይገልጽ ሰመቸሳብ ህይወቱ ተባዕ ኮይኑ ዝነብረሉ ከምት ተባዕ ኮይኑ ዝነብረሉ ግዜ ዘሎ ዝፈርሓሉ ግዜውናል ስለዚህ አግዜ አከቢል ፍርሃት ዝወድቀሉ ግዜ ወይ ደማ አከቢል ፍርሃት አብዘጋጥመሉ ግዜ በኸሜ አገባ በእግዚአብሔር ተአማሚኑ ነድማና በእግዚአብሔር መዝሙር ከቅርብ ከምዝግቦ ዝገልጹ ዝተፈላሉ የነገራ መዝሙራቱን አብዚ መጽሐፍ እዚ ተገሊጾም ይርከቡ መዝሙር 9 ካባታቶም 1 መዝሙር 30 ምግላጽ ይካሉ ብዙውሳኹን አብልዕል እዚ ካል ዝግለጽ እንታይ ንእግዚአብሔር ምስጋና ንመቅራ ሰብና በእግዚአብሔር መቸስ አብ ሐዲስ ኪዳን ካብስ ተገልጹ እት ሐደ ዘዓበየ ጥቅስ መጽሐፍ ቅዱስ ዝተሐጎሰ እንተሉ ይዘምር ዝሐዘነ እንተሉ ይጸልይ ዝብል እሞ ንእግዚአብሔር እንደ ድማ ግዜ ሐጎስ ኮነ አብ ግዜ ሐዘን ከቀርቡ ዝግበኦም ምስጋናታ መዝሙረ ዳዊት ዝምህረና አግዚያ ሐጎስ ቀርብ ዝግቦ ምስጋና ጥራ አይኮነን አግዚያ ሐዘን አግዚያ ጸባ ቀርብ ዝግቦ ምስጋና ኸይተረፈ አግዚያ ምረት ናብ እግዚአብሔር ዝቀርብ ምስጋና ይብልናን አግዚያ ሐጎስ ጥራ አንተ ዘይኮይኑ መዝሙረ ዳዊት ግን አኩል ኩነታት ቀርብ ዝግቦ ምስጋና ከመይ ዝበለ ምስጋና ከም ዝኾነ በሰፊህ አብዝ መዝሙር ዝውን ይገልጸልና ናብ ዝውን መዝሙር 34ን መዝሙር 36 ካልኦቱን ምግላጽ ይካሉ አብ ልዕል ዝብ ተወሳኺ ካልኡ ናይ እግዚአብሔር ልዕልን ንምግላጽን ንምምስጋንን ናይ እግዚአብሔር ልዕልን ነፍስና ተረዲያ ንልዕልን እትገልጸሉ ናይ ምስጋና መዝሙር ንልዕልን ብምግላጽ እተቅርቦ ውዳሴ ወይ ድማ ምስጋና ናይ እግዚአብሔር ልዕልን ናይ እግዚአብሔር ሐያልነቱ ናይ እግዚአብሔር ክብሩ በምርዳ እትገልጾ መዝሙራቱን ብዝበለጸ አብ መዝሙር 8 መዝሙር 19 ብሰፊህ አብዚ ተገሊጹ ንረኽቦ ኢና ካልኡም ብተወሳኺ ናብ ቤተ እግዚአብሔር ንዘይ ምኻድ ዕንቅፋት አብ ዘጋጥመና ግዜ ናብ ቤተ እግዚአብሔር ንምኻድ ድሌት ክህልወና አብዚ ኽእለሉ ግዜ ከነንብቦ ዝግባአና መዝሙራቱን ተገሊጹሉ ናብ ቤተ እግዚአብሔር ንዘይ ምኻድ ዘጋጥሙና ዕንቅፋት እንሰግረሉ ጸሎት ናብ ቤተ እግዚአብሔር ምኻድ እናደለና ነገር ግን ክንከይድ አብዘይ ከአልናሉ ግዜ ብምጽላይውን ናብ እግዚአብሔር እንቀርበሎ መዝሙራቱን ብሰፊህ አብዚ መጽሐፍ እዝውን ተተንቲኖም ተገሊጹም ይርከ ካባታቶም 1 መዝሙር 42 መዝሙር 43 መዝሙር 63 ምግላጽ ይካል ብተወሳኺውን ትምህርትን መሰረተ እምነትን ከምኡን ናይ እግዚአብሔር አምላኽነቱ ንሱ ንበይኑ አምላኽ ዝምለኽ ከም ዝኾነ ዝገልጹ መዝሙራቱን ብሰፊሕ ኣብ ዝገባብ እዚ ብመዝሙር ኣገባብ ብጸሎት ኣገባብ ብግጥማዊ ኣገባብ እውን ተገሊጾም ናይ እግዚኣብሔር ኣምላኽነት ብመዝሙር ኣገባብ ናይ እግዚኣብሔር ኣምላኽነት ብግጥማዊ ኣገባብ ናይ እግዚኣብሔር ኣምላኽነት ብጸሎት ኣገባብ ኣብዚ መጽሓፍ እዚ እውን ተገሊጾም ይርከቡ ብተወሳኺ ካለ ኣብዚ መጽሓፍ እዚ ተገሊጹን ዝርከብ ኣብ ሓደ መለኮት ሰለስተ ኣካላት ከም ዘሎ ናይ ስላሴ ሓድነትን ሰለስነትን ብዝርዝር ብምስጋና መልክ ኣገባብ እናገበረ ገሊጽዎ ዝርከብ እውን ኣብዚ መጽሓፍ እዚ ስለዚ ካልእ እውን ናይ እግዚኣብሔር ሕግታት ናይ እግዚኣብሔር ሕግታት ብናይ እግዚኣብሔር ሕግታት ምጽንናዕን ኣብ ሕጉ ጸኒዕካ ምንባር ንምእመናን ዝህቦ ጥቕሚ እንታይ ከም ዝኾነ ዝገልጹን ኣስተውዕሉ ብዛሕቲ ግዜ ደረቕ ሕጊ ጥራሕ ክንፈልጥ ንኽእል ኢና መዝሙረ ዳዊት ግን ሕጉ ኣይኖት ምዃኖም የፍልጠና ብኸመይ መንገዲ ክንፍጽሞም ከም ዝግባአና የርእየና ንዕኦም ብምፍጻምና እንረኽቦ ጥቕሚ እውን ይነግረና ኣብዚ መዝሙር እዚ እውን ብዝግባእ እዚኣቶም ብዝርዝር ተገሊጾም ይርከቡ መዝሙር 119 ሓደ ካብታም ኣብነት እዩ ብተወሳኺ እውን ብዛዕባ ትንሣኤ ሙታን ሰብ ድሕሪ ምትንስኡ ካብ እግዚኣብሔር ዝወሃቦ ፍርዲ ዝወሃቦ ዓስቢ ንኽፉኣት እግዚኣብሔር ብዘስካሕክሕ ከም ዝቐጾም ነቶም ብመገዱ ዝተመላለሱ ድማ ክብሪ ከም ዝህቦም እውን ኣብዚ መዝሙር እዚ ብዝርዝር መለክዒ ሰብ ሞይቱ ከም ዘይተርፍ ከምዚ ትንስእ ድሕሪ ትንስኣኡ ድማ ዓስቡ ከከም ግብሩ ከም ዝኽፈል ከከም ዝዘርኦ ዘርኢ ድማ ከም ዝዕፀድ ኣብዚ ብዝርዝር ይገልጸልና ብተወሳኺ እውን ኣብ ልዕሊ እዚ ብተወሳኺ ብዛዕባ ናይ ክርስቶስ ማለት ብዛዕባ ክርስቶስ ብሰፊሕ ካብ ልደቱ ክሳዕ ዳግም ምጽአቱ ብዛዕባ ክርስቶስን ክርስትና ናይ ክርስትና ዘመንን ሙሉእ ብሙሉእ ዝተነግሩ ትንቢታቱን ብዝርዝር ሒዙ ዝርከብ መጽሓፍ መዝሙረ ዳዊት እዩ ወዳእታውን ብዛዕባ ዳዊት
كمون بزعبا هزبي اسرائيل تاريخا وهز اميتاتن بسفيح تقلي تسلو زركب مصحف مزمور داويتي سلزي بحافشا مزمور داويت نزياتو من نخالوتن حيزو زركب مصحف كون كلو اتوم نايت ابن مصحف تيلنا نقلصهم ازي سفيح تحستو زحازو مصحف تقوان تخون بزرزراوي ملك عخن ريو من كلنا قل ازن كالوتن زحازو مصحف تيوممو قدوس عملاخنا اكزياهير سلزي مهار الناس مستمس قنيخون ناي اكزياهير شرنت ناي دنقل ماريام عمالادنت ناي قدوسان عبوتاتنا صلوت ናይ መላእክት ተራዳይነት ምስኩላትና ይሁን ናይ ቅዱሳን አባታትና ጸሎቶም ጥርጥር ዘይብላ ንጽሕት ቅድስት ተዋሕዶ እምነቶም ክሳዕ መፈጸምታ አባና ጸኒዓትን በር